መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራየ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወዲያቆናት ብርሃን ሰርጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ብርሃነ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ፣ እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቑብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ፍጹም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ኣብ ቅድሜኻ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ከዓ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣሕዊ እውን ጦም መሃረኒ። ምእንቲ ክጸርስ ፍጹም እዛ ኣጽርየኒ፣ ካብ በረድ ቅጹዕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ንስኻ ኣፈይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና። ኣቦይ ዶክተር ጽጋብ መዛሙር ትዕድሉልና፣ ጥዕመኩም ድዩ? ሕራይ። መምህር ተኽሉ ዶ ክትዕድሉልና እሞ? ሕራይ ኣቦና። ሕራይ፣ ሕራይ ዶክተር ጽጋብ ቀጽል። ናይ መዝሙር 130ን መምህር ሳራ፣ 131 መኣዛ፣ 132 መምህር ተኽሉ፣ 133 ሙሉ፣ 134 ጴጥሮስ ፋሚሊ፣ 137 ረዘነት፣ 138 ኣነ ከንብቦ እየ። 141 መምህር ተኽሉ፣ 142 መኣዛ፣ 146 መምህር ሳራ፣ 147 ረዘነት፣ 148 ኣቦና። ኣይ፣ ቃለ ህይወት የስማዓልና። ኣበይ ዶክተር፣ መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዝቱን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኑ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ። ቅድሳተ ስብሐት ሊቀ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ፍልጣት ጸሎት መምህር ሳራ። ሕራይ ዶክተር። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ካብ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣት ርእድን እንቀጥቅጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሂ፣ ምኽንያቱ መሬት ኣብ መቓብር ኣይውድስዎን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ድሕኪት ተንሲእኺ ናብ መድህንኪ ብንስሓ፣ ኦ ኣምላኸይ መሃረንን ኣድህነንን እንዳበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። መዋእል ሰብ ዘይውዳእ መኣዛ። ሕራይ፣ ክብሪ ንኣምላኽ ይኹን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ካብቲ ሸለልትነት ዕዳን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ክብሪ ንኣምላኽ ይኹን። የቐንየለይ ዶክተር ሓወይ። ቃለ ህይወት፣ ቃለ ህይወት የስምዓልና። ኦ ንጽህቲ ድንግል ሙሉ። እንድያ ነይራ። ከመይ ውዒልኩም ኩልኩም? ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሕኪ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ኣጥፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣ ጴጥሮስ ፋሚሊ። ከመይ ውዒልኩም? ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣትን ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸዓ ኣብ እዋን ምግቢ ትህቦም። ኦ ኣምላኽና መድሃኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሓረና። ኦ ጎይታ ብሩኽ ኢኻ እሞ ሓቅነትካ ኣርእየና። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይንበር። ኦ ጎይታ ንዓኻ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረንን ነፍሰይ ኣድሕነናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነንን ፍቓድ እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ብፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን እንርኢ። ምስ ምሕረትካ ናብቶም ዝፈልጡኻ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሰዓት ንዘለኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጽባሕ ሓቀኝነት ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ ረዘነት። ከመይ ኣምሲኹም? ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንህሙማት ዝኻብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። እልልታ። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስት ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት ኤልሳቤጥ። እሺ፣ መእተዊ ጸሎት ሃይማኖት። ስማዕ ዶ ኣለኹ? እወ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ከኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት መምህር ተኽሉ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታናን መሕወይናን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ ኣመሓረና። ኦ ጐይታ ሰራዊት፣ ኣምላኽ ሓይልታት፣ ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትን ብዘይ ድሌትን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና እውን ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ንቕሬታ፣ ኦ ጐይታ ይቕረ በለልና። ኦ ጐይታ፣ ካብ ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ምለእነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለመ ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን፣ እግዚኣብሔር ይቀበሎ። ኣሜን። ቃለ ህይወት የስምዓልና። ዝተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ዘዘለኹምዎ ኾንኩም ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ልዑለ ባህሪ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ብኸምዚ ኣገልግሎት ክንራኸብ ሰናይ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ንዓኻትኩም እቶም ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ከኣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸገም፣ ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር እንሪኦ ንባብና ካልኣይ ቆሮንቶስ ምዕራፍ 2 እዩ። ክልተ ኣርእስቲ ኣለዎ። ካብ 1 ክሳብ 5 መልእኽቲ ብዛዕባ እቲ ዝተሰቕለ ክርስቶስ፣ ካብ 6 ክሳብ 16 ኸኣ ጥበብ እግዚኣብሔር ይብል። ከምቲ ልሙድ ምስ ኣንበብናዮ ሓውና መምህር ተኽለማርያም ናይ ምዕራፍ 1ን 2ን ጥራይ ዘይኮነ ብሓፈሻ እቲ ምዕራፍ እንታይ ትሕዝቶ ኣለዎ ቀዳማይ ቆሮንቶስ ጽሟቕ ክገልጹልና እዮም። ስለዚ ሕጂ ንንባብ ዝተዳለኹም ዝጥዕመኩም ሕራይ ሓብትና ዕልልታ ካብ 1 ክሳብ 5፣ ሕራይ ካልኦት ተኻልኣይቲ። ኣነ ኸኣ ክፍትን ኣቦ መርጌርታ። ሕራይ ሸማይነሽ። እወ። ሕራይ ካብ 6 ክሳብ 16 ዘሎ ጥበብ እግዚኣብሔር ዝብል ዘሎ። ሕጽር ዝበለት ከኣ ንዓይ ሃቡኒ እንተሎ። ሎሚ እኳ ሕጽር ዝበለ የለን፣ ይቕሬታ። ግርምና ደሓነይ ዋ ክፍለጥ ክፈልጥ ኢለ እየ። ደሓን ደሓን ኣዴና፣ እታ ናይ ዕልልታ ሓብትና ክንቅይረክን ኢና። ካብ 1 ክሳብ 5 ዘላ ኣንብባ ኣዴና ኤልሳቤጥ። ኣሕዋተየ፣ ኣነ ድማ ኣብ ማእከልኩም ኣለኹ። ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ። እንታይ ኢላ ኣላ እዚኣ? መደብኩ እሞ። ኦ፣ መደብኩ እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኩን። ኣነ ኸኣ ብድኻምን ብፍርሃትን ብብዙሕ ምምብድባድን እየ ኣባኻትኩም ዝነብር ዝነበርኩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረንን። ሶሪ፣ መቸም ዳሕራይ ቸግርኒ። ቃለ ህይወት የስምዓልና። ጽቡቕ ኣዴና ኤልሳቤጥ፣ ጽቡቕ፣ እግዚኣብሔር ይመስገን። ሕራይ ሓብትና ሰማይነሽ። ኦኬ። እምበኣርስ ኣብ ማእከል እቶም እኩላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘለና እምበር፣ ጥበብ እዛ ዓለም እዚኣ ወይስ ናቶም ዝሓለፉ ገዛእቲ እዚኣ ዓለም እዚኣ ኣይንዛረብን ኢና። ካብ ገዛእቲ እዚኣ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን እንተ ዝፈልጦስ ንጎይታ ክብሪ ኣይምሰቀልዎን ነይሮም። ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸኣ ዘይሰምዓቶ ኣብ ልቢ ሰብ ድማ ዘይተሓሰበ ኣምላኽ ነቶም ዘፍቅርዎ ኣዳለወሎም ዝብል። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንዓኻ ኣምላኽ ብመንፈስ ገይሩ ገለጸልና። እቲ ኣብኡ ዘሎ መንፈስ እንተ ዘይኮኑስ ኣብ ሰብ ዘሎ ነገር ዝፈልጠከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተ ዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ኸኣ መንፈሳዊ ነገር ምስ መንፈሳዊ እናኣሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን እንዛረብ ዘለና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይዕቀበሉን። ብመንፈስ ዝምርምር ስለ ዝኾነ ንዕኡ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ንእግዚኣብሔር ክምሕሮ ኢሉ ሓሳብ ዝፈለጠኸ እንታዋይ እዩ? ንሕና ግና ሓሳብ ክርስቶስ ኣለና። እምበኣርሲ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርምርን እዩ። ኣሜን። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስማዓልና። ኣሜን። ኩሉ ግዜ ነቲ ዝሓለፎ ምርዳእና ክሰፍሕ ምእንቲ ቃል እግዚኣብሔር፣ ዕምቆት ቃል እግዚኣብሔር ምእንቲ ክሰፍሓልና መጀመርያ ጽማቕ ናይ ብምሉእ እቲ መጽሓፍ ይቐርብ። ብድሕሪኡ ነፍሲ ወከፍ ምዕራፍ በብሓደ ነቕርቦ። ኣብ መወዳእታ ነቲ ምዕራፍ ምስ ወዳእናዮ ኸዓ ሓፈሻዊ ትሕዝቶ ናይቲ መጽሓፍ ኢና ነቕርብ እሞ ሕጂ ኣውደ ምህረት ንሓውና መምህር ተኽለማርያም ሓፈሻዊ ቀዳማይ ምዕራፍ ቀዳማይ መጽሓፍ ናብ ሰብ ቆሮንቶስ፣ ሃዋርያ ጳውሎስ ናብ ሰብ ቆሮንቶስ እንታይ እንታይ ሒዙ ኣሎ ጽሙቕ ብዝበለ ኣዳልዩ ከቕርበልና እዩ። ንሓውና መንፈስ ቅዱስ ዝዛረበሉ ኣንደበት ክህቦ፣ ንዓና ኸዓ ዝሰምዓ ናይ እዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምህረት ንሓውና መምህር ተኽለማርያም። ኣሜን። ኣቦይ ሙሉጌታ የቐንየለይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ካህናት ኣቦታተይ ካብ ሓጢኣተይ ፍትሑኒ። ኩልኻትኩም ነዚ ጉባኤ እዚ ተኻፈልቲ ኸዓ ኣብ ጸሎትኩም ዘክሩኒ። ከምቲ ኣቦና ዝበሉና ዝሓለፈ ሰሙን ርኢናዮ ኢና፣ ግን ዝያዳ ክንሪኣ ኢሎም ስለ ዝበሉኒ ነዚኣ ክነቕርባ ኢና ማለት እዩ። ግዜ ተረኺብና ናብታ ካልኣይቲ ምዕራፍ 2 ክንከይድ ኢና፣ ግን ኣይመስለንን፣ ቁሩብተይ ንውሕ ዝበለት እያ። እሞ በዚኣ ክንጅምር። እቲ ጸሓፊ ኣቐዲምና ርኢናዮ ነርና ኢና፣ ግን ሃዋርያ ጳውሎስ ምዃኑ ኣብቲ ኢንትሮዳክሽን ዘሎ ቦታ ጽሕፈት ኤፌሶን ኢልናዮ ኣብ 16፣ ምዕራፍ 16 ፍቕዲ 8 ኣሎ። ግዜ ናይዚ እዋን እዚ ኸዓ ኣብ ስፕሪንግ 57 AD ይብሎ። ካብቲ ቅድሚ ናይ ጴንጠቆስተ ዝነበረሉ እዋን፣ ምክንያቱ ኣብ ምዕራፍ 16:8 እንታይ እዩ ዝብል? ናብኡ ክካፈል ከም ምዃኑ እዩ ዝሕብረና። እዚ ድሕሪ ባይታ ከዓ ቆሮንጦስ ንኩሉ ዓይነት ኣመላት ብቀሊል ቦታ እትኾነሉ ምስ ነበረት፣ ምክንያቱ ጥቓ ኣቴንስ ስለ ዝነበረት፣ ኣቴንስ ከዓ ናይቶም ፍላስፋታት ቦታታት ስለ ዝነበረ፣ እተቀራረብ ዝነበረት ኣዝያ ኣገዳሲት ማእከል ንግዲ እያ ነይራ። እዚ ከዓ ንፀገም ምሁራትን ፍልስፍናን ነቶም ፈላስፋትን ኮይንዎም ማለት እዩ። እታ ቤተ ክርስቲያን እተመስረተት ኣብቲ ሃዋርያ ጳውሎስ ኣብ ካልኣይ መንፈሳዊ ጉዕዞ እዩ ነይሩ። ኣብ ግብሪ ሃዋርያት 18 ፍቕዲ 1 እስካብ 18 ዘሎ ክንሪኦ ንኽእል ኢና። እዚ ከዓ ኣብ ሰለስተ ክኽፈል ይኽእል። ንምንታይ? ምስቶም መሳርሕቱ ዝኾኑ ወይ ከዓ ቴንት ሜከርስ ዝነበሩ ኣኪላን ፕሪሲላን ምስኣቶም እዩ ዝቕመጥ ነይሩ። ምክንያቱ ካብኣቶም ሰልዲ ኣይደለየን፣ ካብቶም ምእመናን ሰልዲ ክደሊ ኣይደለየን። ምክንያቱ እሱ ከማን ንገዛእ ርእሱ ቴንት ሜከር እዩ ነይሩ። ስለዚ እንዳሰርሐ እዩ እቲ ናይ መንፈሳዊ ጉዕዞ ዝገብር ነይሩ ማለት እዩ። ኣብ ሰንበት ሰንበት ከዓኒ ምስቲ ኣብቲ ቤተክርስትያን ከይዱ ክረድኦም ይፍትን ነይሩ። ዋላ ምስኣቶም እውን ርትዓዊ ዝኾነ ኣተሓሳስባ እንዳገለጸሎም የሪኦም ነይሩ። እዚ ከዓ ኣብ ግብሪ ሃዋርያት ምዕራፍ 18 ካብ ፍቕዲ 1 ክሳብ 6 ዘሎ ክንርኢ ንኽእል ኢና። ከም መወከሲ ኣብ ቤት ዮስጢዮስ ከዓ ንሓደ ዓመትን ፈረቓን ማለት እዩ ምስኡ ተቐሚጡ ኣብኡ ምቕማጥ ኣብዚ ከዓ ኣብ ግብሪ ሃዋርያት ተፃሒፉ ኣሎ ማለት እዩ። እቶም ኣሕዋት ንሓድሕዶም ኣብ ክንዲ ዝደጋገፉ ብሕታዊ ፀገማቶም ኣብ ቅድሚ ኣብያተ ፍርዲ ይኸዱ ነይሮም። እዚ ከዓ ከም ክርስትያን መጠን ቅቡል ከም ዘይኮነ ኢሉ እዩ ዝፅሕፈሎም ዘሎ። ሓደ ምክንያት መፅሓፊኡ ነዚ እዩ። ንቤተ ክርስትያን ዝትንክፍ ካልእ ጉዳያት ከዓ ብዛዕባ መርዓ፣ መርዓ ኣየናይ ምዃኑ፣ ንጣዖት ዝስዋእ ስጋ፣ ከምኡውን ብዙሕ እንተኣሽም ካልእ የከራኽሮም ነይሩ። ኣንስቲ ከዓ ርእሰን ከይተሸፈና ትንቢት ይገብራ ከም ዝነበራን ጸሎት ከም ዝገብራ ዝነበራን እዚ ከዓ የከራኽሮም ነይሩ። መንፈሳዊ ህያባት ምጥቃም፣ እቲ መንፈሳዊ ህያብ እንተ ደኣ ዘይተጠቂምካሉ ሲ ሓጢኣት ምዃኑ ኣጸቢቕና ክንሪኣ ኢና። እዚኣ ኩላትና ተዋሂብና ኢና። ትንሳኤ ሙታን መዓስ ከም ዝኾነ ወይ ከዓ ክመጽእ ከም ዝኾነ ንሳቶም ግን ሕጂ ሕጂ እዮም ደልይዎ ነይሮም። ከምኡ እውን ኣብ የሩሳሌም ንዝርከቡ ቅዱሳን ምእካብ ይጠቅስ ማለት እዩ። ስለዚ እታ ቤተክርስትያን መልሲ ዘድልዮ ፀገማት፣ ሕቶታት መሊኣ ነይራ ማለት እዩ። ኣብዚ እዋን እዚ እዚ ዕላማ ናይ መፅሓፍ እዩ እዚ እዩ። ብዛዕባ እቲ ኣብ ቆሮንጦስ ዘጋጠመ ፀገማት ዝገልፅ ሕማቅ ወረ ኣብ ኤፌሶን ኣብ ዝነበረሉ ሃዋርያ ጳውሎስ በፂሑ ነይሩ። እዚ ከዓ ካብ መን እዩ ረኪብዎ? እዚ ወረ እዚ እንተወሓደ ካብ ክልተ ምንጪ እዩ ረኪብዎ። ምክንያቱ ክልተ እንተ ደኣ ኮይኖም ክእመን ይኽእል እዩ ማለት እዩ። ካብ ክልተ ረኪብዎ ዝመፀ እዩ። እታ ቀዳመይቲ ካብ ቤት ኪሎኢ፣ እታ ካልኣይቲ ከዓ ወይ ብኡ ዝነበሩ ብኢድ እስጢፋኖስ ዝተፃሕፈት ሮቲናስስ፣ ፎርቲናጦስን ኣካይኮስን እተለኣኸት እያ ማለት እዩ። ስለዚ ሃዋርያ ጳውሎስ ነዚ ፀብፃባት እዚ ንምምላስ ሓጥእ ተግባራት ንምእራምን ናይ ሓሶት መሰረት እምነት ከዓ ጌጋ ምዃኑ ንምርግጋፅ ፀሓፈሎም። ነዚ ኢሉ እዩ መልሲ ዝህብ ነይሩ ማለት እዩ። እታ ቀንዲ መልእኽቲ ደላ ሕጂ ኣብ ረቋሒት፣ ከምዛ ኣቦና ክምህሩና ከሎ ናይቲ ቻፕተር ሳመሪ ትገብላታ ቨርስ ኣብ ቀዳማይ ቆሮንጦስ ምዕራፍ 1 10 እያ ደላ። 11 12 ከማን ይውክላ እየን፣ ግን ኣብኡ እያ ደላ ማለት እዩ። ሕጂ ኣብቲ መእተዊ እንታይ እዩ ድብል? ብቤት ክሎዊ ዝተነግረ ወይ ከዓ ሪፖርት ዝተዋሃበ ፀገማት። እዚአን እተን ኩለን ፀገማት ዘለዋ ኣብቲ ቤተክርስትያን ማለት እዩ። ጉጅለ ቤተክርስትያን ከመይ ገይረን ይመካፈላ ከም ዘለዋ፣ ፆታዊ ርክሰት ከም ዝነበረ፣ ኣብ መንጎ ኣሕዋት ዝቐረበ ክሲ ኣብኣቶም ከዓ ባእሲ ከም ዝነበረ፣ ስነ ምግባራዊ ርክሰት፣ እዚ ከዓ ናይ ሶዶምን ጎሞራ ዓይነት ከምዚ ሕማቅ ተግባራት ኣብዚ እዋን በዚሑ ዘሎ፣ ኣብታ ካብ ቆሮንጦስ እተለኣኸት ደብዳቤ እተጠቕሰ ፀገማት ካልእ እውን ክህሉ ነይሩ እዩ። መውስቦን መውስቦ ምኽልካልን፣ ንጣዖት ዝስዋእ ስጋ ምብላዕ ይፍቀድ ድዩ ኣይፍቀድን ድዩ፣ ከመይ ቅድሚ ሕጂ እውን ርኢና ነርና ኢና። ኣንስቲ ይፅልያ ከም ዝነበራ፣ ርእሰን ከዓ ከይተሸፈና ይፅልያ ከም ዝነበራ፣ ከይተሸፈና ርእሰን ይንበያ ከም ዝነበራ እሞ እዚ ከም ገበን ኮይኖም ይርእይዎ ነይሮም። ሓሙስ ፅግቦ ድራር ጎይታ ኢየሱስ ክርስቶስ ከም ዝኾነ፣ መንፈሳዊ ውህበት እንታይ እዩ? እቲ መንፈሳዊ ውህበት ኣብ ምንታይ ከ ክውዕል ኣለዎ? ከመይ ገይሩ እዩ ከዓ ይሰርሕ? ትንሳኤ ሙታን እንታይ እዩ? ንቅዱሳት ምእካብ፣ መን እዮም ከቶም ቅዱሳን? እዚኣቶም ከዓ ከመይ ገይሮም እዮም ዝእከቡ? ኣብ መደምደምታ ዘረባ ከዓ መምርሕን መቅድምን ወይ ከዓኒ ከምዚ ናይ መጨረሻ ዝህቦ ለበዋ ማለት እዩ። ኣብ ምዕራፍ 1 ሃዋርያ ጳውሎስ ሰብ ቆሮንጦስ ብኣምላኽ ስለ ዝሃብተሙ ዋላ ሓንቲ ውህበት ስለ ዘይጎደሎም፣ ከምኡ እውን ንራእይ ጎይታ ብሃንቀውታ ይፅበዩ ነበሩ ይብለና። ነቲ ናይ መጀመርታ ፀገም ብምፍታሕ እዩ ጀሚሩ። ቀንዲ ጠንቂ እዚ ምክፋል እዚ ከዓ ሰብኣዊ ጥበብ ወይ ከዓ ከምዚ ክእለት ዘለዎም ናይ ሰብኣዊ ብኣገልግሎቶም ባዕላቶም ዘጥረይዎ ዝመስሎም ክብ ምባሎም እዩ። ነቲ ፍልጠት ናቶም ስሲ ካብቲ ፍልጠት ናይ ኣምላኽ ንላዕሊ ገይሮም ብምርኣዮም እዩ፣ ፍላስፋታት ስለ ዝኾኑ ማለት እዩ። ስለዚ ሃዋርያ ጳውሎስ ብከምዚ ዝኣመሰለ ነገራት ምምካሕ ዕሽነት ምዃኑ ከዓ ይገልፀሎም ማለት እዩ። እቲ ሕጂ ካብ በብሓደ ክንሪኦ ክንፍትን ኢና ማለት እዩ። ካብ ፍቅዲ 1 ክሳብ 3 ዘሎ ገለ ካብኣቶም እቶም ጁዳይዘርስ ዝበሃሉ ማለት እዩ። እዚኣቶም ክርስትያን ኣይሁድ ዝነበሩ ክርስትያን ዝኾኑ ማለት እዩ። ኣይሁድ ዝነበሩ ክርስትያን ዝኾኑ ሕጂ እቲ ባህሎም ከይገደፉ ዝመፁ፣ ንክርስትና ዝመፁ ማለት እዩ። ሃዋርያ ጳውሎስ ምስ ተፋነወ ካብ ቆሮንጦስ ማለት እዩ፣ ናብታ ኣብ ቆሮንጦስ ዝነበረት ቤተክርስትያን ከይዶም ስልጣኑ ንምንካይ ወይ ከዓ ንምእላይ ኢሎም ሃዋርያ ከም ዘይኮነ ተዛረቡ። ንሱ ሃዋርያ ኣይኮነን፣ ምክንያቱ ንጎይታና መድሓኒናን ኢየሱስ ክርስቶስ ርእይዎ ኣይፈልጥን እዩ፣ ምስኡ ኣይነበረን። ስለዚ ሃዋርያ ክኸውን ኣይክእልን እዩ፣ ስለዚ ኣይትስምዕዎ ኢሎም እዮም ዝጅምሩ ማለት እዩ። ስለዚ ኣብ መጀመርታ ሃዋርያ ጳውሎስ ምዃኑ ገለጸ። ኣብ መጀመርታ ክገልጻ ከሎ፣ እታ መጀመርታ ማለት እዩ፣ መን ምዃኑ ንሱ ይገልጽ። ኣብኡ ከዓ ሴስቴኔስ ይገልጾ። ንሴስቴኔስ ከዓ ምስኡ ከም ዝነበረ፣ ቀንዲ ገዛኢ እታ ኣብ ቆሮንጦስ ዝነበረት ቤተክርስትያን ምርካብ እዩ ነይሩ። ምክንያቱ ዋና ቤተክርስትያን ከዓ ናብ ኤፌሶን ከይዱ ነይሩ ማለት እዩ፣ ምስኡ ነይሩ። ኣብ ግብሪ ሃዋርያት 18:17 እውን ተጠቒሱ ኣሎ። እዚ ከዓ ንምንታይ እዩ ጽሒፍዎ እንተ ደኣ ኢልና፣ ምክንያቱ ንዝኾነ ነገር ምስክርነት ብክልተ እንተ ደኣ ኮይኑ ይጸድቕ እዩ። ሕጂ ቀንዲ ዘብሎም ዘሎ እሱ ምስኡ ዝነበረ ደይኮነሲ፣ እዚ ቃል ዝብለኩም ዘለኹ ቃል ኣምላኽ ምዃኑ። ኣነ ሃዋርያ እየ፣ ኣነ ኣገልጋሊ ክርስቶስ እየ፣ እዚ ዝብለኩም ዘለኹ ቃል ኣይኮነን፣ ናይ ኣምላኽ እዩ። እዚ ሰረት እምነት እዚ ብክልተ መሰኻኽር ምእንቲ ክረጋገጽ ንሶስቴናስ ምስኡ ኣብቲ መልእኽቱ ንቆሮንጦስ ኣእተዎ። ዓብዪ ጉድለት እኳ እንተሃለወ፣ እታ ቤተ ክርስቲያን ናይ ኣምላኽ እያ። ቤተክርስትያን ጻድቕ እዩ። ቤተክርስትያን ጽድቂ እያ፣ ዋላ ሓንቲ ክፋእ የብላን። ክህነት ጽድቂ እዩ። ሰብ ክፍጠር ከሎ ጻድቕ እዩ። ንሕና እቲ ክንገብሮ ከለና እዩ ደርክሶ ማለት እዩ። እቲ ካልእ ነገር፣ እቲ ንሕና ንገብሮ ኢና ደርክሶ እምበር ኣምላኽ ሕማቕ ኣይፈጠረን። ኣቦ ኣባና ምእንቲ ክኸውን ንሕና እውን ኣብኡ ምእንቲ ክንህሉ ንወዱ ሃበና። እዚ ከዓ ብምንታይ? ብነፃ ብፀጋ ዝተዋህበና። እታ ቀዳመይቲ ቅድስና፣ ቅድስናና ካብ ኣምላኽ ከም ዝመፀት፣ እታ ካልኣይቲ ከዓ እንታይ መወዳእታ ከም እትፅዕር ወይ ከዓ ተፍሪ ተረዳእና። ብነፃ ሂቡና ከሎ እቲ ህያብ ዝሃበና ሲ፣ ነቲ ህያብ ከመይ ጌርና ኢና ኣብቲ ግቡእ ነብፅሖን ኣብቲ ግቡእ ደይነብፅሖን ናትና ጉዳይ እዚኣ ማለት እዩ። ኣምላኽ ሂብና ኣሎ፣ ክእለት ሂብና ኣሎ። እንተ ደኣ ደይ ተጠቂምናሉ ግን ናትና ጉዳይ እያ። ኣብ ትንቢት ኤርምያስ እንታይ እዩ ዝብለና? ምዕራፍ 48:10፣ እቲ ንዕዮ እግዚኣብሔር ዕሽሽ ኢሉ ዝገብሮ ርጉም ይኹን። ክእለት ከዓ እቲ ውህበት ንዕዮ እግዚኣብሔር እዩ ተዋሂብና፣ ንካልእ ክንገብረሉ ኣይኮነን። ዋላ ንነብሰና እውን ፅቡቅ ጌርና እንተተጠቂምናሉ እሱ ሰናይ፣ ንካልእ ክንጥቀመሉ እንተ ደኣ ኮይና ግን ርጉም ይኹን እዩ ዝብለና ዘሎ። እዛ ደብዳቤ እዚኣ ንኩሎም ክርስትያን፣ ነቶም ንኢየሱስ ክርስቶስ ከም ጎይትኦምን መድሓኒኦምን ገይሮም ዝርእይዎ ሰብ ቆሮንጦስ እውን ተባሂላ እያ ተዳልያ። ንኩላትና ማለት እዩ። ንዖም ጥራሕ ዘይኮነስ ንኩላትና። ኣምላኽ ጎይታ ኩሎም ቅዱሳንን ጎይታናን እዩ። ሰላምን ጸጋን፣ ነዚኣ ሰላምን ጸጋን ትብል ዘላ፣ እዚ ሃዋርያ ዝገበርዎ ውሳነ እኳ እንተኾነ፣ ብፍሉይ ነታ ብሰንኪ ግጭት እተበታተነት ቤተክርስትያን ግቡእ እዩ ነይሩ። እቲ ሰላምን ጸጋን ኩሉ ግዜ ክህልዋ እዩ። እቲ ሰብ ግን ክቕበሎን ደይክቕበሎን ናቱ ጉዳይ እዩ። ብዘይ ጸጋ ዋላ ሓንቲ ክንዓምም ኣይንኽእልን ኢና። እቲ ጸጋ ምስ ተዋሃበካ፣ እንተ ደኣ ክትሰርሓሉ ደይክእልካ፣ እንተ ደኣ ተቐቢልካዮ ወይ ከዓ በቲ ድግብኦ እንተ ደኣ ደይጌርካዮ፣ ንዓኻ ንኽፉእ እዩ ዝኾነካ ማለት እዩ። ኣብ መንጎ እቲ መዓልታዊ ዘጋጥመና ጸገም ሰላም የድልየና እዩ። ሕጂ ኣብ ዮሃንስ 14:27 እንታይ ይብለና? "ሰላመይ ኣሓድገልኩም ኣለኹ፣ ሰላመይ እውን እህበኩም ኣለኹ።" እዚኣ ከዓ ኩሉ ግዜ ተድልየና እያ ማለት እዩ። ሰላም ወናዕም ይብሉ ብዓረብ ማለት እዩ። ሕጂ እታ ሰላምን ጸጋን ኩሉ ግዜ ደድልየና እያ። እዚኣተን ካብ ኣምላኽ ዝተዋህባና። እዚ ህያባት እዚ ንዓናን ንኻልኦትን ክወሃበና ክንሓትት ኣለና። ኣብ ርእሲኡ ከዓ ኩሉ ግዜ ክንልምን ኣለና። ጸሎት ክንገብር ከለናስ ንዓና ጥራሕ ደይኮነስ ንኣሕዋትና ከዓ ክንጽሊ ኣለና ማለት እዩ። ከምቲ ንዓና ጽቡቕ ነገር ንደሊ፣ ንኣሕዋትና ከዓ ጽቡቕ ነገር ክንደሊ ይግብኣና እዩ። ኣብ ቆሮንጦስ ዝነበረ መንፈሳዊ ውህበት እንታይ ዓይነት ውህበት እዩ ተዋሂቦም ንዓቶም? ንሓያሎ ኣማላት ክኹንኖም ከሎ በቲ ጽቡቕ ባህርያቶም ናይ ሓቂ እናደኣደ እዩ ጀሚሩ። ንዝኾነ ነገር ክትነቕፎ እንከለኻ ወይ ከዓ እቲ ጌግኡ ክትነግሮ ከለኻ በቲ ጽቡቕ ነገር እንድሕር ጀሚርካ ተቐባልነት ኣለዎ። ንሓደ ነገር ግን ምጽእ ኢልካ በቲ ሕማቕ እንተ ደኣ ጀሚርካ becomes very defensive፣ ኣይሰምዓካን እዩ ማለት እዩ። ግን ንዝኾነ ዋላ ንቆልዓ እውን ክትቀፅዖ ከለካ እቲ ሰናይ ዝገበሮ ነገር እንዳነገርካ እዝን እዝን ከዓ ጌጋ ትገብር ኣለካ እሞ ይዕርዮ። እንዳበልካ ኢኻ ኢሉ። ሃዋርያ ጳውሎስ ከዓ ልክዕ ከምኡ እዩ ዝምህረና ዘሎ ማለት እዩ። ንውህበት ኣምላኽ ብዘይግቡእ ምስ ዘይንጥቀመሉ ንዕንቀፍ ማለት እዩ። ክንሓፍር ከዓ ኢና። ሕጂ ኣብቲ ተዋሃበካ ውህበት፣ እቲ ናይ ሓሙሽተ መክሊት ዝተዋህበ፣ እቲ ክልተ መክሊት ዝተዋህበ፣ እቲ ሓደ መክሊት ዝተዋህበ፣ እቶም ክልተን ናይ ሓሙሽተን ስለ ዝተጠቀሙሉ እዩ ደኣ እምበር ስለ ዝበዝሐ ኣይኮነን። እቲ ሓደ ስለ ዘይተጠቀመሉ እዩ ደኣ ተወቂሱ ካብቲ ናይ ምሕቃም ኣስናንን ወይ ከዓ ንፀልማትን ዝተደርበየ ደኣ እምበር ሓንቲ ስለ ዝኾነት ኣይኮነን። እንታይ ተዋሂብካ ኣይኮነን ዝብለና፣ እንታይ ጌርካላ ብኣኣ፣ ብኣኣ ከዓ ክንሕተት ኢና። እዚ መወከሲ እዚ፣ እዚ ነታ ናይ ጥንቲ ቤተክርስትያን እተዋሃበ ልዕለ ባህርያዊ፣ ሱፐርናቹራል ማለት እዩ፣ ውህበት ልሳናትን ፍልጠትን ዘምልኽ እዩ። ምክንያቱ ኩሉ ዝተዋሃብናዮ ሲ ኣሎ ጸጋታት ማለት እዩ። ልዕለ ባህርያዊ ዝብሎ ዘሎ ሲ ናይ ስብከት ክእለት ኣሎ፣ ናይ ራእይ ኣሎ፣ ናይ ምሕዋይ ኣሎ፣ ናይ ኩሉ ጸጋታት ኣሎ። ሕጂ ነዚ ብጽቡቅ ጌርና እንድሕር ዘይተጠቂምናሉ ከዓ ንዓና ንሓጢኣት ይኮነና ማለት እዩ። ምስክርነት ክርስቶስ ኣብ ሰብ ቆሮንቶስ ምእንቲ በቲ ካብ ካልኦት ክርስትና ዝተሓደ ከይከውን ኢሉ በቲ ዘፍረዮ ፍረ ተረጋጊጹ እዩ። ንዓቶም እቲ ውህበት ዝብሎም ዘሎ ሲ ሙሉእ ብሙሉእ ውህበት ተዋሂቦም እዮም፣ ግን ክሰርሕሉን ዘይክሰርሕሉን ካብኣቶም እዩ። ንሱ ግን በዚ ውህበት እዚ ተዋሂብኩም ኢኹም እሞ ክትሰርሕሉ ትኽእሉ ኢኹም እዩ ዘረድኦም ዘሎ ማለት እዩ። ካብ ካልኦት ዋላ ሓንቲ ኣይጎደለኩምን። እቲ ጸጋን ሰላምን ንዓኻትኩም እውን ተዋሂብኩም እዩ። ነቶም ካልኦት ቤተክርስትያን ዝተዋህበን ነተን ቅድሚኹም ዝነበራ ቤተክርስትያን ዝተዋህበን ንዓኻትኩም እውን ተዋሂብኩም እዩ። ንዓና እውን ተዋሂቡና እዩ። ንሳቶም እውን ከም ካልኦት ክርስትያን ጎይታ ናይ ምድሪ ክሳብ ዝምለስ ብሃንቀውታ ይጽበዩ ነበሩ። ንሳቶም ከዓ ልክዕ እቲ ኩነታት ኣብኡ ዝነበረ ጸልይዎም ሲ ኣብቲ ቀዳማይ ዘመን ንኩሎም እዮም ዝጽበዩ ነይሮም ማለት እዩ። ምክንያቱ ሽዑ እዩ ዝመጽእ ዝመስሎም ነይሩ። ኣምላኽ ክድግፈናን ክሳዕ መወዳእታ ከዓ ከዕብየና ግደ ክገብር እዩ፣ ግድኡ ክገብር እዩ። ምክንያቱ ንሱ እሙን እዩ። ኣምላኽ ኣይቅየርን እዩ። ኣምላኽ ኣይቅየርን እዩ። ናይ ብሓቂ ንሕና ኢና ንቕየር እምበር፣ ንሕና እንታይ ኢና ንብል ሕጂ? ኣቦታትና ክምህሩ ከለዉ እንታይ ይብሉ? እምነት ከም ኣቦታትና፣ ፍልጠት ግን ከም ግዜና። ፍልጠት ከም ግዜና ክንጥቀም ንኽእል ኢና። እምነት ግን ናይ ኣቦታትና ክንገድፍ ኣይንኽእልን። ምክንያቱ ሓድሽ ነገር ኣብቲ እምነት የለን። እዚ ሓድሽ ነገር ካልእ ዝመፅእ ዘሎ ሓድሽ እዩ። እቲ ፍልጠት ግን ክንጥቀም ንኽእል ኢና። ኮምፒውተር ክንጥቀም ንኽእል ኢና። ኣይነበሮምን ኣቦታትና። ኮምፒውተር ተጠቂምና ንኽብሪ ኣምላኽ ክንገብር ንኽእል ኢና። ካልእ እውን ዩቱብ ድዩ ዝኾነ ነገር ክንጥቀም ንኽእል ኢና። ምክንያቱ ቴክኖሎጂ ስለ ዘለና። እታ እምነት ግን ኣይትቕየርን። እምነት ከም ኣቦታትና፣ ፍልጠት ከዓ ከም ግዜና። That's it። ኣብ መብጻዕታት ኣምላኽ ክንውዕል ኢና። ቅዱስ እዮሞ ቅዱሳን ኩኑ። ኣብ ቅዳሴና ከዓ እንታይ ኢና ንብል? ኣቦታትና ኣብዚኣ ቀሪበ ኣለኹ። ቅዱሳን ለቅዱሳን። ምክንያቱ ሲ ቅዱስ ስግኡን ደሙን ሲ ንቅዱሳን ጥራሕ እዩ ዝወሃብ። ሕጂ ከመይ ጌርና ኢና ደኣ ንሕና ቅዱሳን ንኸውን? ምስ ኣመንና፣ ምስ ተነሳሕና ቅዱሳን ንኸውን። ምክንያቱ ባዕልና ክንቅደስ ኣይንኽእልን ኢና። ቅዱስ እዮሞ ቅዱሳን ኩኑ ኢልና ኢና። ምክንያቱ እቲ ዕድል እቲ ዝተዋሂብና እዩ። ስለዚ መብጻዕታት ኣምላኽ ክንውዕል ኢና። ቅዱስ እዮሞ ቅዱሳን ኩኑ። ኣምላኽ ንቅዱሳን ምስ ወዱ ክራኸቡ ምጽውዑ ንተኣማምነቱ ዘርኢ መርትዖ እዩ። እዚ ከዓ ብሓቂ ንዓና ከም ዝመፀ እዩ ዘርኢ ማለት እዩ። ሕጂ እተን ምፍልላይ ዘለዋ ማለት እዩ፣ ሴክተርስ ዝኾኑ ዘለዉ፣ እታ ቀንዲ ዓንተወይ ዝበልናያ፣ እተን ሃዋርያት ሓድነቶም ክዕቅቡ ዝሃቦም ማዕዳ ክሳብ ክንደይ ኮን ክቱብን ዝልምንን እዩ ነይሩ። ዋላ ሓደ እንተ ዘይህሉ ነይሩ፣ ኩላቶም ከዓ ብሓደ ኣእምሮ፣ ብሓደ ፍርድን ሙሉእ ብሙሉእ እንተ ዝተኣኻኸቡ ነይሮም፣ ኩሎም ሓደ ዓይነት ዘረባ ምተዛረቡ ነይሮም። ሕጂ ክበኣሱ ከለዉ ሲ ኣነ ናይ ክስቶ፣ ኣነ ናይ ክስቶ ክብሉ ከለዉ ክንርኢ ኢና። ሕጂ ሲ ንምንታይ እዮም ከምኡ ዝብሉ ዘለዉ? እቲ ዶክትሪን ስለ ዘየጽንዕዎ እዩ። እቲ ቀንዲ መልእኽቲ ስለ ዘየጽንዕዎ። ዓይነት ዘረባ ዝተፈላለየ ዝዛረቡ ነበሩ ሲ the same doctrine ስለ ዘይብሎም እዩ ማለት እዩ። ክርስትያን እንዳበልካ ሲ ሓደ ዓይነት ክህሉ ኣለዎ። ሓንቲ ዓይነት እታ ጸሎት ሃይማኖት ንሳ ኢና ንሕና ንብል። እሳስ ሓንቲ ክትከውን ኣለዋ። ስለዚ ናይ ክስቶ ናይ ክስቶ ዝብል የብላን ኣብኣ። ሰብ ቆሮንጦስ ኣብ ውሽጢ እታ ቤተክርስትያን ሓያሎ ድገስ ወይ ከዓ ምፍልላይ ከም ዝገበሩ ንጹር እዩ። ብዛዕባ እቲ ዝነበሮም ዘይምስምማዕ ብኸመይ ከም ዝፈለጠ ይነግሮም ማለት እዩ። እዞም ሰባት እዚኣቶም ደቂ ቆልኤ ክኾኑ ይኽእሉ እዮም፣ ወይ ከዓ ካብ ኤፌሶም ድዮም ካብ ቆሮንጦስ ኣይፍለጥን እዩ። ቆልኤ ኣብ ካልእ ቦታ ኣይተጠቕሰን፣ ዋላ ሓደ ኣይተነገረን። ሕጂ ግና እንታይ ማለቱ ምዃኑ ብዝያዳ እዩ ዝገልጽ። ኣርባዕተ ውህበት ወይ ከዓ ትልሂታት ፓርቲስ ገይሮም ማለት እዩ። ሕጂ እተን ኣርባዕተ ክንሪአን ኢና። ሓደ ንጳውሎስ ዝብሉ ማለት እዩ። ጳውሎስ ግን ንምንታይ ይብልዎ ኣለዉ? ንምንታይ እዮም ንዕኡ ዝስዕብሉ ኣለዉ? ቤተክርስትያን ናታቶም ስለ ዝመስረተ። ምምስራት ቤተክርስትያኖም ጠቢቖም ዝለግቡ ሰዓብቲ ጳውሎስ ወይ ከዓ እዚ የርእየና ኣሎ ማለት። ብዛዕባ ኣጶሎስ ከዓ ኣለዉ እቶም ካልኦት። እዚኣቶም ከዓ ነቲ ናይ እስክንድርያ ፍልስፍና ዝነበረ ብፍልጠቱ ዝነበሮም ሰዓብቲ እዮም ማለት እዩ። ናይ ኣጶሎስ ኢና ብሉ ኣለዉ። እዚኣቶም ከዓ ናይ ኬፋ፣ እቶም ንጴጥሮስ፣ ጴጥሮስ እዩ ኬፋ ሙሽ፣ ኣብ ዮሃንስ 1:42 ኣሎ። እቶም ንጴጥሮስ ከም ዝሰዓቦ ዝዛረብ ኣመንቲ ይሁዳ፣ ጁዳይዘርስ ዝነበሩ ማለት እዩ። ብዕብራይስጥ ከዓ ስሙ ኬፋ ተፀዊዑ ኣሎ። እቶም ሓደ ከዓ ክንሪኦም ኢና ናይ ክርስቶስ እዮም ማለት እዩ። ሕጂ ነዚ እዩ ዝብሎም ዘሎ። ከምዚ ሲ ክርስቶስ ክፈላለ ኣይክእልን፣ ሓደ ኣካል እዩ እሱ፣ ክፈላለ ኣይክእልን። ብዛዕባ ክርስቶስ ከዓ ተራብዒት ማለት እዩ። ካብ ኩሎም እዞም ሰብኣውያን መራሕቲ እዚኣቶም ከም ዝረሓቐን ካብ ክርስትያን ጥራሕ ከም ዝኾኑን እተዛረበ ራብዓይ ክፍሊ ከም ናይ ክርስቶስ ማለት እዩ። ቤተ ክርስቲያን ኣካል ክርስቶስ እያ። ኣካል ክርስቶስ ተረኣ ኮይና ሓንቲ እያ። እዚ ኣካል እዚ ንሰብኣውያን መራሕቲ ክቁረፅ ይኽእል ድዩ ኢሉ እዩ ዝሓቶም ዘሎ። ሓደ ተረኣ ኮይኑ ሲ ክቁረፅ ናብ ኣርባዕተ ይኽእል እዩ። ንምንታይ ኢኹም ደኣ ትመቃቅልዎ ዘለኹም? ጳውሎስ ዶ ምእንታኹም ተሰቒሉ እዩ? ሓደ ዝተሰቐለ ክርስቶስ እዩ። ስለዚ ንምንታይ ኢኹም ንጳውሎስ ትብሉ? ንምንታይ ኢኹም ንኣጶሎስ ትብሉ? ንምንታይ ኢኹም ንኬፋ ትብሉ? መስቀል ምስ ክርስቶስ ጥራይ እዩ ዘራኽበና፣ ምስ ካልእ ሰብ ከራኽበና ኣይክእልን። ብስም ክርስቶስ ብሞትን ትንሳኤን ኢና እተጠመቕና። እዚ ከዓ ኣብ ሮሜ 6:3 ኣሎ ማለት እዩ። ሰብ ቆሮንጦስ ክሰምዑን ክኣምኑን ክጥመቑን እዮም። እዚ ርግፅ ምዃኑ እዩ ዘርእየና ዘሎ። ሃዋርያ ጳውሎስ ግን መብዛሕትኡ ግዜ ናይ ጥምቀት ስነ ስርዓት የካይድ ኣይነበረን። ምክንያቱ ንዕኡ ዝተዋሃቦ ካሊእ እዩ፣ ንስብከት እዩ ተዋሂብዎ። እንጂ ነዚ ነገር እዚ የቃልዎ ኣይኮነን ዘሎ። ገለ ካብ ሰብ ቆሮንጦስ ናይ ጳውሎስ ከም ዝኾኑ ይዛረቡ ስለ ዝነበሩ፣ ገለ ካብኣቶም ብስም ምስ ስሙ ከም ዘይተጠመቑ ምእንቲ ክዛረቡ ንሱ ባዕሉ ብዘይ ምጥማቑ ተሓጎሰ። ስለ ዘየጠምቖም ደስ በሎ። ግን ክልተ ሰለስተ ሰባት ኣለዉ ዘጠመቕኩም እንተደይ ኮይኑ ካባኻትኩም ዋላ ሓንቲ ዋላ ሓደ ሰብ ዘጠመቕክዎ የለን ማለት ይብሎ ማለት እዩ። ክሪስፖስ እዚ ዝብሎ ዘሎ ቀደም ቀንዲ ገዛኢ እታ ኣብ ቆሮንጦስ ዝነበረት ቤተክርስትያን ቤት ጸሎት እዩ ነይሩ። ጋዮስ ከዓ ናብ ሮማውያን ክጽሕፍ ከሎ ኣብ ቆሮንጦስ ንሃዋርያ ጳውሎስ ኣእንጊድዎ ዝነበረ ማለት እዩ። ምስኡ ኣቐሚጥዎ ዝነበረ ቤተ እስጢፋኖስ ናይ መጀመርታ ፍረ ኣካያ እያ ነይራ። ቅድም ርኢናያ ነርና ኢና። እስጢፋኖስ ከዓ ሓደ ካብቶም ሰለስተ ኣሕዋት ናብ ሃዋርያ ጳውሎስ ኣብ ኤፌሶን ዝኸዱ ዝነበሩ ቆሮንጦሳዊ እዩ ይብለና። ሃዋርያ ጳውሎስ ንጥምቀት ኣትሒቱ ክርኢ ኣይኮነን ሃሊኑ ነይሩ፣ ወይ ከዓኒ ከምዚ ክብሎም ከሎ ሲ ኣነ ኣየጠመቕኩምን፣ ስለዚ ሲ ብኣይ ዝብሎም ዘሎስ ከምኡ ኢሉ ኣይኮነን። ንጥምቀት ከትሕት ኢሉ ወይ ከዓ ንስብከት ከልዕል ኢሉ ኣይኮነን። ኣነ እሳ ኣይተዋህበትኒ፣ እታ ተዋህበትኒ ንስብከት እያ። እቲ ካልእ ግን ንካልኦት ሃዋርያት እዩ ተዋሂቦም፣ ወይ ከዓ ንካልኦት ክሰርሑ እዩ ተዋሂቦም። የግዳስ ኣብ ክፍሊ እቲ እተዋህቦ ዕዮ ስብከት ወንጌል እዩ ዘተኩር ነይሩ። ኣብ ክንዲ ክእለት ወይ ፍልስፍናዊ ዝደሊ ዛንታ ወንጌል ብንጹር ከዘንቱ እዩ ዝተጸውዐ። እዚኣ እታ ቀንዲ መልእኽቲ ናቱ። ስብከት ክርስቶስ ወይ እቲ እንጥመቐሉ ዓይነት ዘረባ ዝፈልጡ መን እዮም? እቶም ዝፈልጡ እቶም ንክርስቶስ ዝነጽግዎ ክጠፍኡ እዮም እምበር። እቶም ዝጠፍኡ እቶም ንክርስቶስ ዝነጽግዎ እዮም። እቲ ዕሽነት ዝብሎ ከዓ ዘሎ ከዓኒ መስቀሉ መለኮታዊ ከም ዘይኮነ ዘረጋግጹ ከም ዝኾኑ ገይሮም ዝሓስቡ ዝነበሩ ማለት እዩ። መስቀል ንዓና ግን እንታይ እዩ? ነቶም ዘይድሕኑ ከዓ እንታይ እዩ? መስቀል ንዘይድሕን መስቀል ዓንዲ ደበና እዩ፣ ወይ ከዓ መዐንቀፊ እዩ ንዕኦም። መስቀል ንዓና ግን ንዝደሓነ ወይ ከዓ ንክንድሕን ኢልና ንኣምን፣ ግን ዓንዲ ብርሃንና እዩ። ሕጂ እቲ መስቀል ሲ ብክልተ ዓይነት ክረአ ይኽእል። ሕጂ እታ መስቀል ኣብዚ ኣጋጣሚ መፅያ ዘላቶ ናይ ፓወርፖይንት ከዓ ንዓኣ ትምስክረልና ማለት እዩ። እታ ናይ መጨረሻ ዘላ ክርስቶስ ናይ እግዚኣብሔር ጥበብን ሓይልን እዩ እያ ትብል። ኣምላኽ ጥበብን ምስትውዓልን ሰብ ከርሕቕ እዩ። እቶም ኣጸቢቖም ፍላስፋታት ዝኾኑ ሲ ምስቲ ናይ ኣምላኽ ጥበብ ክትሪኦ ከለኻስ ዋላ ሓንቲ የብሎም። እዚኣቶም ኣይክሕዱን እዮም፣ ግናኸ በቲ ዓለም ዕሽነት ኢላ እትጽውዖ ከድሕን እዩ። እዚ ከዓ ነየን እዮም ነቲ ዕሽነት ኢሎም ዝብሉ ዝቆጽሮ ዘለዉ? ነቲ ስቕለት ክርስቶስ፣ ነቲ ወንጌል ክርስቶስ፣ ነቶም ሰበኽቲ ዕሽነት ይብልዎም ኣለዉ። ጥበበኛታት ኣበይ እዮም ዘለዉ? ፍላስፋታት ግሪክ፣ እቶም ጸሓፍቲ ምሁራት ኣይሁድ እዮም ነይሮም። እዚ ነዛ ዓለም እዚኣ ዝከራኸራ ድዩ ኢሉ ሓትም። ምናልባት እቶም ኣብ ህዝባዊ ቦታታት መዓልታዊ ዝከራኸሩ ዝነበሩ መምህራን ግሪክ ክኾኑ ይኽእሉ እዮም። ኩሉ ዓለማዊ ጥበብ ካብ መደብ ድሕነት ዝተወገደ እዩ። ከድሕነና ኣይክእልን። ጥበብ ናይዚ ዓለም እዚኣ ንዓና ከድሕነና ኣይክእልን። ጥበብ ዓለም ነቲ ናይ ሓቂ ኣምላኽ ኣይመርመሮን። ኣእምራዊ ግምታት ዝከኣሎ ኩሉ ነገር ፈሸለ። ምክንያቱ ይደሊ ግን ክረኽቦ ኣይክእልን እዩ። ዋላ ሰንት ኣጉስቲን እውን እዚ ኩሉ ይደሊ ነይሩ፣ ስቕ ምስ በለ እዩ ተገሊጹሉ ማለት እዩ። ወይ ከዓኒ ምስ ኣዕረፈ፣ ክረኽቦ ከም ዘይክእል ምስ ፈለጠ እዩ ተገሊጹሉ። ስለዚ ተነጽገ። ክብሪ ኣምላኽ ከዓ፣ ክብሪ ኣምላኽ እያ ክትብል ነይርዋ፣ ክብሪ ኣምላኽ ከዓ ተገልጸ። ዕሽነት ከ እንታይ እዩ? ነቲ ጥበበኛ እዛ ዓለም እዚኣ ዕሽነት ኢሎም ዝጽውዕዎ ብምስባኽ ማለት እዩ። ወንጌል ምስባኽ ንዓኣቶም ዕሽነት እዩ፣ ንዓና ግን መድሓኒና እዩ። ኣይሁድ ተኣምራትን ጥራይ ዘይኮነስ ካብ ሰማይ ምልክት ይደልዩ ነበሩ። እዚኣቶም እቶም ኣይሁድ እዮም። ንሕና ክንርኢ ንደሊ፣ ኣምላኽ ክርስቶስ ካብ ሰማይ ወሪዱ ይምጻእ፣ ሽዑ ክንኣምን ኢና ይብሉ። ኣይሁድ ከዓ ክርስቶስ እንተተሲኡ ካብ ሰማይ ከዓ ይውረድ ይምጻእ፣ ሽዑ ክንኣምን። ተደይ ኮይኑ ንስኻትኩም ዋላ ሓንቲ የብልኩም። ግሪካውያን ከዓ እቶም ፍላስፋታት ከዓ እንታይ እዮም ዝብሉ? ጽቡቕ ኣገባብ ፍልስፍና ክወሃቡ ይደልዩ ነበሩ። ምድራዊ ማለት እዩ። ከምዚ ሓደ ተደመረ ሓደ ገይሮም ሲ ክርእዩ ይደልዩ ነይሮም ማለት እዩ። ክርስቶስ ጥራይ ዘይኮነስ ስቕለት ክርስቶስ እውን ኢና ንሰብኽ። ኣይሁድ ብዛዕባ ክርስቶስ ሙሉእ ብሙሉእ እተፈለየ ምርዳእ ስለ ዝነበሮ መዓንቀፊ እምኒ ኾኖም። እዚኣቶም ከዓ ተዓንቂፎም ማለት እዩ። ንግሪኻውያን ሓደ ብዘዋርድ መገዲ ዝሞተ ፍጡር መለኮታዊ ክኸውን ዘይክእል ኮይኑ ተሰምዖም። እሱ ሲ ኣብ መስቀል ክመውት እንተ ደኣ ክኢሉ ሲ ከመይ እዩ ገይሩ መለኮታዊ ዝኾን፣ ከመይ እዩ ኣምላኽ ክኸውን ዝኽእል ኢሎም። ነዚ ከዓ ነቲ ስቕለት ዕንቅፋት ንዓቶም ኮይንዎም ማለት እዩ። ሕጂ እቲ ተፀውዐ እቶም ንወንጌል ዝእዘዙ፣ ምክንያቱ እቲ ተፀውዐ ዝበሃል ነቲ ወንጌል ዝእዘዙ ማለት እዩ። ኩላትና ተፀዊዕና ኢና። እቲ ዝስዕቦ ግን እቲ ንወንጌል ዝእዘዝ ማለት እዩ። እቲ ፍሪኡ ዝረክብ። ጎይታናን መድሓኒናን ኢየሱስ ክርስቶስ ወንጌሉን ሓይሉን ጥራይ ዘይኮነስ ነፍሲ ዘድልዮም ነገራት ኣብ ምምላእ እውን ጥበበኛታት ገበሮም። ንመስቀል ሰባት ዕሽነት ኢሎም ዝፅውዖ ካብ ኩሎም ፈላስፋታት ዝዓቢ ጥበብ ኣለዎ። እዚ ዝተሰቕለ ክርስቶስ መድሓኒ ካብ ኩሉ ሓይሊ ሰብ ዝሓየለ እዩ። ዕሽነትን ድኻምን ኣምላኽ ካብቲ ናይ ጥበበኛታት ደቂ ሰብ ንላዕሊ ዝበርትዐ እዩ። ክልቲኦም ማለት እዩ። ሕጂ ሃዋርያ ጳውሎስ ድኽመት ናይቲ ንዓለም ክቕይራ እተመርጸ ሰብ ኣርእዩ ኣሎ። እቶም ጥበበኛታት ደኣ እምበር ሓያሎት ዘይኮኑስ፣ እቲ ዕዮ ዘደንቕ ሓይሊ ንቕድሚት ይስጉም ኣሎ። ዋላ እኳ ብዙሕ ነገር እንተፈተኑ፣ ዋላ እኳ ብዙሕ ነገር ሪዝንስ ክህቡ እንተኸኣሉ፣ እቲ ዕሽነት ኢሎም ዝቆፅርዎ ዘለዉ ሲ፣ እቲ ዓሻ ኢሎም ነቲ ሰብ ዲ ዋላ ነቲ ወንጌል ዲ ዋላ ነቲ ስቕለት ሲ፣ እሱ ግን እቲ ስርሑ ይቕፅል ኣሎ። ስጋዕ ሕጂ ይቕፅል ኣሎ። እቶም ዓለም ዓያሱ ኢላ እትፅውዖም ሰባት በቲ ዕሽነት ኢሉ ዝፅውዖም ወንጌል ግናኸ እዚ ጥበበኛታትን ፍላስፋታትን እዚ ዓለም እዚኣ ሓሳቦም ገልበጦ ወይ ከዓ ኦቨርተርን ገይርዎ። መሰረታዊ ነገር ዓለም ትሑት ውልደት ዘለዎም ጥራሕ እዩ። ንዑቕ ድማ ዝበሃል እቶም ዓለም ንዋላ ሓደ ዘይትፅውዖም ከም ኮንቱ ህዝቢ ኢላ እትፅውዖም ማለት እዩ። ኖባዲስ ዝበሃሉ እዮም። ምክንያቱ እቲ እንታይ ኢና ንብል ንሕና፣ God doesn't call the qualified, but he qualifies the called። እዚኣ ኸ ኣምላኽ ነቶም ብቑዓት ኢና ንኣምን ኢሎም ዝኣምኑ ኣይፅውዖምን። ነቶም ዝፀውዖም ግን ብቑዓት ይገብሮም። ኣምላኽ ነቶም ብቑዓት ኢሎም ዝኣምኑ ኣይፅውዖምን። ነቶም ዝፀውዖም ግን ብቑዓት ይገብሮም። ስለዚ ንዑቕ ንዑቕ ዝብልዎ ኖባዲስ ዝበሃሉ ዝነበሩ ነቲ ዘሎ ኩነታት ዓለማዊ ሃይማኖታዊን መንግስትታትን ስልጣታትን እዚኣቶም ብፅልዋ ወንጌል ክገልበጡ ነበሮም። ዝኾነ ይኹን ስጋ ኣብ ቅድሚ ኣምላኽ ክብሪ ከም ዘይግብኦ፣ እዚ ከዓ ሓይሊ ኣምላኽ ምዃኑ ክረአ እዩ። እቲ ንሳቶም ብፍልጠቶም ኢሎም ዝሓስብዎ ዘለዉ ሲ ኮንቱ ምዃኑ ማለት እዩ። ኣብዚኣ ናይ መጨረሽታ ስላይድ ክብሪ ንጎይታና ኢየሱስ ክርስቶስ ትብል ማለት እዩ። ክርስቶስ ሓይሊ ኣምላኽን ጥበብ ኣምላኽን ንዓና ጥበብ እዩ። ክርስቶስ ንዓና ሓይልና እዩ። ክርስቶስ ንዓና ኩሉና እዩ ማለት እዩ። ብእኡ ንጸድቕ፣ ቅድስናን ድሕነትን ከዓ ንረክብ። ክርስቶስ እዚ ኩሉ ንዓና እዩ። ክርስቶስ ንኩሉ እቲ እንረኽቦ ጸጋ ስለ ዘካፍሎን ኩሉ በረኸትን ስለ ዝህበናን ኣብ ጳውሎስ፣ ኣብ ኣጶሎስ ወይ ከዓ ኣብ ኬፋ ንክብሪ ዝኸውን መሰረት የልቦን። እቲ ንክብሪ ዝኾን መሰረት ግን ብጎይታናን መድሓኒናን ኢየሱስ ክርስቶስ ጥራሕ እዩ። ክብርን ምስጋናን እግዚኣብሔር ኣምላኽና ይኹን። ንቃሉ ጽን ኢልኩም ከዓ ስለ ዝሰማዕኩምኒ ኣብ ትገብርዎ ኩሉ እግዚኣብሔር ኣምላኽና ጽን ኢሉ ይስማዕኩም። የቐንየለይ። ቃለ ህይወት፣ ቃለ ህይወት የስምዓልና ሓውና ኣሜን፣ መምህር ኣሜን። ማርያም። ዘበነ ኣገልግሎትኩም ይባርኽ እግዚኣብሔር። ንዓና ከዓ ከም ዝሰማዕና ቃለ ህይወት የስምዓልና። ሕራይ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ሙሉእ ሓብትና ኢድካ ሓፍ ኣቢልኪ ኣለኺ። ካልኦት ዘሚርኩም ዘይትፈልጡ ሕጂ ብመዝሙር ንእግዚኣብሔር ከነገልግሎ ከነመስግኖ ኢልኩም ዝተዳለኹም እንተደለኹም በጀካ ሙሉእ ሓብትና ካልኦት ሕራይ ቀጽሊ ሙሉእ ሓብትና። ቃል ህይወት የስምዐልና። ብሓቂ ኣሜን፣ ኣሜን። ተማሂርና። ኣምላኽ ይሓግዘኒ። ብዘይ ንስኻ መን ኣለኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣለኒ። ክብረተይ ክብለካ ስልማተይ፣ ቤተይ ናትካ እዩ ሰብነተይ፣ ብርሃን ጌርካዮ ንመገደይ፣ ይመርሓኒ ኣሎ ንህይወተይ ትብል መዝሙር። እግዚኣብሔር ይሓግዘኒ። ክዝምራ እየ። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ክብረተይ ክብለካ ስልማተይ፣ ቤተይ ናትካዩ ሰብነተይ፣ ብርሃን ጌርካዮ ንመገደይ፣ ይመርሓኒ ኣሎ ንህይወተይ። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ኣጣዒሱኒ እቲ ህይወት፣ ብዘይ ምፍላጠይ እቲ መቐረት፣ ምሳኻ ምንባር ይሕሸኒ፣ ብዘይ ንስኻስ መን ኣሎኒ? ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ኣገሪሙኒ እቲ ለውሃትካ፣ በዲሉኒ እዩ ዘይምባልካ፣ ጽላል ኮይኑኒ እቲ ምሕረትካ፣ ክነብር እየ ኣነስ ኣብ ቤትካ። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ንጸላኢና ስዒርናዮ፣ ጭንቀት ልብና ኣርሒቕናዮ። ኩሉ ኣብ ኢድካዩ ፍጥረት ዓለም፣ ንዘምረልካ ኢና ንዘለኣለም፣ ክንዝምር ኢና ንዘለኣለም። ብዘይ ንስኻስ መን ኣሎኒ? ጎይታ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ኣለኒ። ስለ መዝሙሩ እግዚኣብሔር ተመስገነ ይኹን። ኣሜን። ተዋህበና ዕድል ከዓ እግዚኣብሔር ኣሜን። ኣምላኽ ዝማሬ መላእኽቲ፣ ዝማሬ መላእኽቲ የስምዓልና። ሙሉ ሓፍትና፣ ሙሉእ ዕድሜኺ ክትዝምርሉ እግዚኣብሔር ሓይልን ሞገስን ግዜን ይሃብኪ። ኣሜን። ናይ ብሓቂ ፍጹም ናይ ኣምልኾ ዝኾነ መዝሙር፣ ብዘይካኻ፣ ብዘይ ንስኻ፣ ብዘይ ብኣኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣሎኒ። ካብቲ ብነዊሕ ብሓጺር እንዳበለት እያ ሓብትና ዝምረልና ጸኒሓ። ናይ ብሓቂ ኸዓ ንሱ እንድሕር ሒዝና፣ ንዑ እንድሕር ሒዝና፣ ኩሉ ኣለና። ምኽንያቱ ቃል ህያው እዩ። ቅድሚ ኩሉ መንግስቲ ኣምላኽን ጽድቁን ድለይ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ኢሉና እዩ። ክብሪ ንዝኽሪ ስሙ ይኹን። ሕራይ መዝሙርና ካብ ቃል እግዚኣብሔር እዩ። ኩሉ ግዜ ኩሉ ኣገልግሎትና፣ መዝሙርና፣ ማህሌትና፣ ቅዳሴና፣ ሰዓታትና፣ ናይ ጥምቀት፣ ናይ መርዓ፣ ናይ ሓጎስ፣ ናይ ቀብሪ ኩሉ መሰረቱ ቃል እግዚኣብሔር እዩ። መሰረት ቃል እግዚኣብሔር ዘይብሉ፣ ከምኡ እውን ምስ ቃል እግዚኣብሔር ዝጻረር ዘበለ ኩሉ ኣገልግሎት ናይ ቤተ ክርስቲያን ኣይኮነን። ክብሪ ንዝኽሪ ስሙ ይኹን። ሕራይ እስኪ መዝሙርና ካብ ቃል እግዚኣብሔር ተኾይኑ ብኸመይ ኢና ካብ ቃል እግዚኣብሔር ንገልጾ? ናይ ጉባኤ ዕድል ክህብ። ብዘይካኻ መን ኣሎኒ? ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ጎይታ ኣለኒ። ካብ ሓጺርቲ ዝደጋገም ዝነበረ እምበር፣ እቲ መዝሙር ከም ዝሰማዕናዮ ነዊሕ ነይሩ። ሕራይ እቲ ግዜና ንጠቐመሉ። ሕራይ ዕልልታ ሓብትና። መዝሙር 73 ፍቕዲ 25። ብጣዕሚ ጽቡቕ። ከተንብብያ ዶ? ኣረ፣ ኣብ ሰማይ ብጀካኻ ካሊእ የብለይን፣ ንዓኻ ምስ ረኸብኩ ካልእ ኣብ ምድሪ ዝደልዮ የብለይን። ቃለ ህይወት፣ ቃለ ህይወት የስምዓልና። ብርግጽ ዝማሬ መላእኽቲ የስምዓልና። ኣሜን። ኣቦና ዳዊት ንኹሉ ዝሓለፎ ውድቀቱን ጸገሙን እናዘርዘረ፣ ዓሸኹ ደንቆሮ እውን ነበርኩ፣ ኣብ ቅድሜኻ ከም እንስሳ፣ ግናኸ ኣነ ኩሉ ግዜ ምሳኻ እየ ኢሉ። ዋላ ኣብቲ ድንቁርና፣ ዋላ ኣብቲ ውድቀት፣ ዋላ ኣብቲ ሓጢኣት፣ ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ ምስ በለ፣ ኣብ ሰማይ በጀካኻ መን ኣሎኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን ተማህመነ እኳ፣ ኣምላኽ ንዘለኣለም ከውሒ ልበይን ክፍለይን እዩ። እንሆ፣ ካባኻ ዝርሕቁ ክጠፍኡ እዮም፣ ካባኻ ብምንዝርና ዝዓልዉ ዘበሉ ተጽንቶም። ንዓይ ግና ኢሉ፣ ንዓይ ግና ናብ ኣምላኽ ምቕራብ ይሕሸኒ፣ ኩሉ ተግባራትካ ምእንቲ ኸዘንቱስ፣ እምንቶይ ናብ እግዚኣብሔር፣ ናብ እግዚኣብሔር ኣምላኽ ገይረ ኣለኹ ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና፣ ሓብትና ዕልልታ። ሕራይ መምህር ተኽለማርያም ዕብራውያን 13:8 ጽሒፎምልና ኣለዉ። እንተንቢብኩምልና ጽቡቕ መምህር። ሕራይ ኣቦይ ሙሉጌታ፣ ኣብታ ንመሃራ ዝነበርና ከዓ ትኸይድ ኮይና ተሰሚዐኒ እስቲ። ዕብራውያን 13:8 እንታይ ትብል? ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። እግዚኣብሔር ይመስገን። እግዚኣብሔር ይመስገን። ኢየሱስ ክርስቶስ ዘትማልም ወዮም ወክመ ውእቱ እስከ ለዓለም። ቅድስት ቤተ ክርስቲያን ካብቲ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ። ቃለ ህይወት የስምዓልና፣ ቃለ ህይወት የስምዓልና። ሕራይ ካልኦት? ሕራይ ካልኦት? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ። ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ። ኣብ ምሳሌ ምዕራፍ 6:22 24 እንታይ እዩ ዝብል? ትእዛዝ መብራህቲ እዩ፣ ሕጊ ኸዓ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እዩ እሞ፣ እንተኸድካ ይመርሓካ፣ በጥ እንተበልካ ይሕልወካ፣ እንተነቓሕኻ ድማ የዛርበካ ኢሉ። ስለዚ ትእዛዝ መብራህቲ እዩ፣ ሕጊ ኸዓ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እዩ እሞ፣ እንተኸድካ ይመርሓካ፣ በጥ እንተበልካ ይሕልወካ፣ እንተነቓሕኻ ድማ የዛርበካ እዩ። ቃለ ህይወት የስምዓልና። ሓንቲ ሓረግ ኣላ፣ ጎይታይ ፍቕርኻ መቂሩኒ ትብል። ጎይታይ ፍቕርኻ መቂሩኒ ትብል። ሕራይ፣ ጎይታይ ፍቕርኻ መቂሩኒ። ኩሉ ግዜ መዝሙር ንዝምር ኣላ፣ ዘኪርኩም ኣለኹም። ኩላህኩም ዘኪርኩም ኣለኹም። ብዛዕባ ፍቕሪ ኣምላኽ ኩሉ ግዜ ንዝክራ መዝሙር ኣላ። መዝሙር ዳዊት ምዕራፍ 18 ጥቕሲ 1፣ ኦ እግዚኣብሔር ሓይለይ ኣፍቅረካ እየ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ወልታይ ቀርኒ ምድሓነይ፣ ዕልል ዝበለ ኸውለይ ኢኻ እሞ፣ ኦ እግዚኣብሔር ሓይለይ ኣፍቅረካ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት ድሕር ኢልና ዝኣተና እንተሊና፣ ሎሚ ከም ፍቓድ እግዚኣብሔር ክንሪኦ ዘምሰና ዘንበብናዮ ንባብ ቀዳማይ ቆሮንቶስ ምዕራፍ 2 እዩ። ሓውና መምህር ተኽለ ማርያም ግን ንብምሉኡ ነቲ ምዕራፍ፣ ናይ ብምሉእ ትሕዝቶ ናይቲ ምዕራፍ እዮም ክገልጹልና ኣምስዮም። ሕጂ ግዜ እንተዘይብልና እውን ኩሉ ግዜ ኣብ ዝደለናዮ ግዜ ክንሰምዖ ስለ ንኽእል፣ እንዳንበብና እውን ክንከታተሎ ስለ ንኽእል፣ ግዜ ገርና ክንሪኦ ናይ እግዚኣብሔር ቅዱስ ፍቓድ ይኹነልና። ካብቲ መምህር ዝገለጹልና ጽማቕ ወይ ካብቲ ዘንበብናዮ እዚ ተረዲኤ፣ እዚ ኣስተንቲነ ወይ እዚ ኣይተረድኣንን ንብሎ እንተልዩ፣ እቲ ግዜ ናይ ጉባኤ እዩ። ንጉባኤ ወፍዮ ኣለኹ። ቃለ ህይወት የስምዓልና መኣዛ ኣቦና። ሕራይ መኣዛ ቅዱሳን። ኣሜን። ቃለ ህይወት የስምዓልና መምህር ተኽለ ሓወይ፣ እግዚኣብሔር ተመስገነ ይኹን። ጽቡቅ ገይሩ ገሊጽልና። ኣነ ከዓ እታ ደስተንተንኳ ካብ መጀመርያ ክምህረና ከሎሲ ኣብታ ቀዳማይ ቆሮንጦስ ምዕራፍ 2 ካብ 1 እስካብ 5 ዘላ እንተኸፈት ክኸፍታ እሞ መጀመርያ ኣሕዋተየ፣ ኣነ ድማ ኣብ ማእከልኩም ኣለኹ። ብዘይ የሱስ ክርስቶስ፣ ንሱ ኸኣ እቲ እተሰቕለ፣ ሓደ ነገር እኳ ከም ዘይፈልጥ መደብኩ። እወ፣ ዘይፈልጥ መደብኩ። እሞ ናባኻትኩም ክመጽእ ከለኹ፣ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻኹን ትብል። ኣብታ ሕጂ እንታይ እየ ጽሒፈያ? ኣብ ገለገለ ጥበብ ከም ዘድልየና መጽሓፍ ቅዱስ ይምህረና። እቲ ጥበብ ግን ነቲ ሰብ ንኽትሃንጾ ደኣ እምበር፣ ካብቲ ቃል ኣምላኽ ወሲድካ ጥበብ ናትካ ክትጥቀም ከም ዘይብልካ፣ ወይ እውን ሓቂ ዘይሓዘለ ቃል ኣምላኽ መሲሉ ነቲ ሰብ ከም መዓር ክመስሎ ይኽእል እዩ፣ ግን ጥበብ ናይ ሽርሒ ክኸውን ከም ዘይብሉ ተረዲኤ ማለት እዩ። እቲ ጥበብሲ ሓቀኛ ጥበብ ኣምላኽ ምዃኑ፣ ሓቀኛ ጥበብ ንሓደ ሰብ ኣክንዲ ከምዚ ኢልካ ተረድኦስ ጥበብ እውን ክትውስኸሉ ከም ዘለካ፣ እንታይ ደኣ ንዕኡ ነቲ ሰብ ንኸተረድኦ ንምርዳእ ዝኣክል ጥበባት ክትጥቀም ትኽእል ኢኻ። እንተ ናይ ሽርሒ ናይ ውሽጥኻ ተኾይኑ፣ እግዚኣብሄር ዘይተጻሕፈን እግዚኣብሄር ዘይፈትወሉ ውሽጣዊ ተኾይኑ ግን ኣዝዩ ሓደገኛ ምዃኑ፣ ኣብ ገለገለ እውን፣ ኣብ ገለገለ ከዓ እዚ ቃል ኣምላኽ እዩ እምበር፣ እዚ ከዓ ቃል ኣምላኽ ማለት ቃል ኣምላኽ እምበር ካባኻ ከም ዘይኮነ ግን ከተረድኦ ከለኻ ነቲ ሰብ፣ ገለገለ ሰብ ኣሎ ሕጂ ሰንኮፍ ዝጸንሕ፣ ሕጂ ካብ ውሽጥኻ ኣልዒልካ ዝተዛረብካዮ ክመስሎ ይኽእል እዩ እቲ ሰብ። ግን ቃል ኣምላኽ እንድሕር ድብል ኣሎ ኮይኑስ፣ ኣብ ገለገለ እዋናት ስትሬት ፎርወርድ ዝተዛረብዎ ኣሎ። እዚ ግን ንዓይ ንምህናጽ ደኣ እምበረይ ወይ ንዓይ ንምውቃስ ኢልኩም ከም ዘየውጻኹሞ፣ ንዓይ ኩሉ ቃል ኣምላኽሲ ክንገረኒ ከሎስ ይምልከተኒ እዩ። እዚ ድብሎ ደሎስ እንቋዕ ሎም መዓልቲ ኣየብኮርኩ፣ እንቋዕ ሎም መዓልቲ ኣይሓለፈኒ እዚ ቃል እዚ። በዚ ቃል እዚስ ኣሎ ገለገለ ቃላት ምስ ተምሃርካዮ ኩሉ ግዜ ተስቆርቁሮ ኣብ እዝንኻ ኣሎ። ምኽንያቱ ንህንጸት ንዓኻ እዩ፣ ንመዘከሪ፣ ንመሕወዪ፣ ንመጥዓዪ፣ ምስ ኣምላኽካ ሞር ኮንታክት ዘግብር ቃላት ኣሎ ዘይወጽእ። ኩሉ ቃል ኣምላኽ ዝድርበ የብሉን። እንተኾነ ግን ንጥቕመይ፣ ንዓይሲ ንጥቕመይ እዩ እዚ ቃል እዚ ተባሂለ ዘለኹ እንዳበልና፣ እቲ ጥበባት ዓይነት ከም ዘለዎ፣ ጥበብ ናይ ኣምላኽን ጥበብ ናይ ክፍኣትን ክልተ ፈላሊና ይፍለ ከም ዝኾነ፣ ጥበብ ከዓ የድልየና ምዃኑ፣ ጥበብ ንምህናጽ እየ ተረዲኣ ኣነ ሕጂ ካብዛ መጀመርያ ዝገለጸልና፣ ካብ ባዕልኻ ከም ዘይኮነ፣ ናይ ባዕልኻ ጥበብሲ ክትጥቀም ከም ዘይብልካ፣ እንታይ ደኣ ቃል ኣምላኽሲ ኩሉ ግዜ ኣምላኽና ጥበበኛ ስለ ዝኾነ፣ ምቁርን ጥቡብን ግን ዝሃንጽ ንዓና ገይሩ እዩ ኮፍ ኣቢሉና። እዚኣ ተረዲኤ እሞ፣ I don't know ከመይ ገይረ ገሊጸያ፣ ባዕልኹም ኣስተኻኽልዋ ኣቦና። ቃለ ህይወት፣ ቃለ ህይወት መኣዛ ቅዱሳን፣ ጽቡቕ ተገሊጹ ኣሎ፣ እግዚኣብሔር ይመስገን። እቲ ምግላጽ ካብ ኣምላኽ እዩ። እግዚኣብሔር ከዓ መመሊሱ ምግላጽ የብዝሓልኪ። ኣሜን። ሃዋርያ ቅዱስ ጳውሎስ ውሳኔኡ ክገልጽ ከሎ፣ ኣነ ድማ ኣብ ማእከልኩም ከለኹ ብዘይ ኢየሱስ ክርስቶስ፣ ንሱ ኸዓ እቲ ዝተሰቕለ ሓደ ነገር እኳ ከም ዘይፈልጥ መደብኩ ኢሉ። በቃ ማእኸል ድሕነት፣ ማእኸል ኦሪትን ነቢያትን፣ ማእኸል እምነት እቲ እተሰቕለ ኢየሱስ ክርስቶስ እዩ። ኦሪት ንዕኡ እዮም ዝጽበዩ ነይሮም፣ ወንጌል ከኣ ነቲ ስለዚ ዝተፈላለየ እምነታት፣ ዝተፈላለየ ባህልታት ይሃሉ፣ ንጹር ዝኾነ ዕላምኡ መምጽኡ ናብኡ ዕላምኡ እዚ እዩ ማለት እዩ። ብዘይ ኢየሱስ ክርስቶስ ንሱ ኸኣ እቲ ዝተሰቕለ ሓደ ነገር እኳ ከም ዘይፈልጥ ኢሉ የነጽረሎም። ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኹን። ከም ንዓ እዚኣ ብጽቡቕ ገይራ ገሊጻታ ሓብትና መኣዛ ቅዱሳን፣ ጥበብ እንተ ደኣ ሓዊስዎ፣ ክትጣበብ ኢልካ ከተዕርዮ ኢልካ እንተፈቲንካ ክበላሾ እምበር ኣይዕረን እዩ። ኣብ ቁጽሪ 3 ኣነ ኸኣ ብድኻምን ብፍርሃትን ብብዙሕ ምንብድባድን እየ ኣባኻትኩም ዝነበርኩ። ምኽንያቱ ጽቡቕ ገይሩ ይፈልጥ እዩ። ካብዚ ቃል እዚ ሓደ እኳ ዝወሰኸ ካብቲ ብቲ ሲኦል ዘሎ መቕጻዕቲ ክውስኾ እዩ። ሓደ ነዚ ቃል እዚ እንተጉደለ ካብቲ ኣብ ገነት ኣብ ዘለኣለም ዘሎ በረኸት ክጎድሎ እዩ ይብል ስለ ዝነበረ፣ ናይ ዕብራውያን ናይ ጽሑፍን ናይ ትርጓሜን ከኣ ክኢላ ስለ ዝነበረ፣ በዚ ክእለት እዚ ከይቀርብ ብጣዕሚ ይጥንቀቕ ነይሩ። ስለዚ ብፍርሃትን ብብዙሕ ምንብድባድን ክብል ከሎ መከራ ከይመጾ፣ ሽግር ከይመጾ ብስጋ ዘይኮነስ ነቲ ቃል ኣምላኽ ብጥበብ ሰብ፣ በቲ ካብ ገማልኤል ዝተማህሮ ብጥበብ ሰብ ከየቕርቦ ኢሉ እዩ። ስለዚ ዕላምኡ ነጊርዎም፣ ብኸመይ ከም ዝመጸ ነጊርዎም፣ ብኸመይ ዝመሰለ ጥንቃቐ፣ ብፍርሓትን ብብዙሕ ምንብድባድን፣ ምንብድባድ ማለት ቀጥቀጥ ምባል ማለት እዩ። ምኽንያቱ እዚ ናይቲ ጎይታ ጎይቶት፣ ናይቲ ንጉስ ነገስታት ቃል እዩ። ኣብዚ ቃል እዚ ዝዕግብ፣ ኣብዚ ቃል እዚ ዝብድል፣ ቃል ኣምላኽ ብብዙሕ ነገር ገሊጽዎ እዩ። 4ን 5ን እምነትኩም ብስልጣን ኣምላኽ እምበር ኢሉ፣ ብጥበብ ምእንቲ ከይስረትሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ጥበብ ኣይነበረን ኢሉ። እምነትኩም ብስልጣን ኣምላኽ እምበር ኢሉ፣ ብጥበብ ሰብ ምእንቲ ከይስረት። ዝኾነ ይኹን እንድሕር ምእንቲ ጥቕሚ፣ ምእንቲ ገንዘብ፣ ምእንቲ ዕላማ፣ ምእንቲ ሻራ እንድሕር ተበጊሱ፣ ቁሩብ ከይከደ ከሎ ዓነውነው ኢሉ እዩ ዝፈርስ ማለት እዩ። ሰብ ንዕላማ፣ እታ ዕላማ ትበሃል ከኣ ምእንቲ ድሕነት ነብስናን ምእንቲ ድሕነት መጓሰናን ምእንቲ ድሕነት ቤተ ክርስቲያንናን እንተኾይኑ፣ ኣብ ጽጋብ ይኹን ኣብ ጥሜት፣ ኣብ ራህዋ ይኹን ኣብ ጸበባ፣ ኣብ ውድቀት ይኹን ኣብ ምትንሳእ፣ ኣብ ስዕረት ይኹን ኣብ ሽመት ዝልወጥ የለን። ምኽንያቱ ዕላማ ኣይልወጥን እዩ። ስለዚ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረት። ምኽንያቱ ንሰብ ቆሮንቶስ ክንሪኦ ኢና፣ ብብዙሕ ነገር ብድሕሪኡ ነቲ መሰረት፣ ካብቲ መሰረት ዘዘናብሎም ብዙሕ ኩነታት ይፍጠር ስለ ዝነበረ፣ ኣነጺሩ ኣቐዲሙ እዩ ነቲ ኩነታት ዝገልጸሎም። ሕራይ ቁጽሪ 6ን 7ን በጺሕና ኣለና። ቅድሚኡ ግን ከምዚ ናይ መኣዛ ቅዱሳን ሓብትና እዚ ኣስተንቲነ፣ እዚ ተረዲእኒ ንብሎ እንተሎ፣ ወይ እዚ ኣይተረዳእናን ንብሎ፣ እቲ ክፍለ ግዜ ናይ ጉባኤ እዩ። ሕራይ፣ እምበኣር ኣብ ማእከል እቶም እኹላት ጥበብ ንዛረብ ኢና ኢሉ። ኣብ ማእከል እቶም እኹላት፣ ኣብ ማእከል እቶም ብጹሓት፣ እኹላት ክብል ከሎ ብዕድመ ኣይኮነን። ብጸጋ መንፈስ ቅዱስ፣ ብኣፍልጦ ቃል እግዚኣብሔር ኣብ ማእከል እቶም እኹላት። ምኽንያቱ ናብ እብራውያን ክጽሕፍ ከሎ ምዕራፍ 4 ቁጽሪ 13ን 14ን እንታይ ኢሉ ኣሎ? ጸባ ዝቕለብ ዘበለ ሕፃን እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ክፉእ ካብ ጽቡቕ ንምልላይ ገዛእ ርእሶም ዘላምዱ ብጹሓት እዩ ኢሉ ኣሎ። እብራውያን 4:13ን 14ን። ኣብ ማእከል እቶም እኹላት ጥበብ ንዛረብ ኢና ኢሉ። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘሎና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ ዓለም እዚኣ ኣይንዛረብን ኢና። ስለዚ እቲ ሕጂ ዓለምና ናቱ መጸውዒ ሂባ ትዛረበሉ ዘላ ጥበብ ወይ ክእለት፣ እቲ ቅድሚ ዘመናት ዘዳለዎ ተሰጋውነት፣ ተበጃውነት እዩ። ንሳ እዩ ዝሰብኽ ዘሎ። ክርስቶስ ተወሊዱ፣ ተጠሚቑ፣ ተኣሲሩ፣ ተሳቕዩ፣ ተንሲኡ፣ ንሞት ቀቲሉ፣ ትንሳኤ ሂብና፣ ዓሪጉ። እዚ እዩ። ስለዚ እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር፣ እዚ ንኽብረትና፣ ንድሕነትና፣ እዚ ተሰጋውነት ውዕለት መስቀል እዩ። ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ ዓለም እዚኣ ጥበብ ኣይንዛረብን ኢና እዩ። ስለዚ ካብ ኩሉ ብኢየሱስ ክርስቶስ ተመዚዙ ምስ መጸ፣ ኩሉ እቲ ናይ ስጋ ነገር ገዲፉ። ኣብ ቁጽሪ 8፣ ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን፣ እንተ ዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ስለዚ ምሁራት እንድዮም፣ ሊቃነ ካህናት፣ ሌዋውያን፣ ጸሓፍቲ ኦሪትን ግዝረትን እምነትን ዘለዎም እንድዮም። ስለምንታይ እዩ ሃዋርያ ቅዱስ ጳውሎስ እንተ ዝፈልጥዎስ ነቲ ጎይታ ክብሪ ኣይፈለጥዎን፣ እንተ ዝፈልጥዎስ ኣይምሰቐልዎን ነይሮም ዝብል ዘሎ ካብ ቃል ጎይታ ኢየሱስ ክርስቶስ እዩ ወሲድዎ። ምኽንያቱ ጎይታ ካብተን ሸውዓተ ጽርሃተ መስቀል ዝገብርዎ ኣይፈልጥን እዮም እሞ፣ ኦ ኣቦይ ይቕረ በለሎም። እዚኣ ምስክርነት ቃል ኣምላኽ ወሲዱ እዩ ሃዋርያ ቅዱስ ጳውሎስ። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን እዩ። እንተ ዝፈልጥዎስ ንጎይታ ክብሪ ኣይመሰቐልዎን ነይሮም። ገዛእቲ ዓለም ክብል ከሎ ካብ እምነት ወጻኢ ዘሎ፣ ካብ እምነት ብወጻኢ ብጥበብ ዓለም፣ ብናይ ዓለም ፍልስፍና ንኣምላኽ ክትፈልጦ ክትረኽቦ ብፍጹም ኣይከኣልን እዩ። ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ዘይተሓስበ ኣምላኽ ነቶም ዘፍቀርዎ ኣዳልዩሎም ኣሎ ዝብል እዩ። ስለዚ እዚ ኣብ ብሉይ ኪዳን ተጠቒሱ ኣሎ ኣብ ትንቢት ኢሳያስ። ነዛ ሊንክ እንተጠዊቕናያ ኣብዚኣ እተን ኣበየናይ ክፍሊ ጥቕሲ እዩ ተጻሒፉ ክንሪኦ ንኽእል ኢና ማለት እዩ። ንኣብነት ኣብነት ክኾነና ከምኡ ጌርና ክነንብብ እንተደሊና፣ ኣብዞም ጥቕስታት እዚኣቶም ብፍላይ ኣብ ትንቢት ኢሳያስ 64:3 ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነቕነቕ በሉ እዩ። ስለዚ ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸኣ ዘይሰምዐቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳልዩሎም ኣሎ እዩ። ኣብ ካልኣይ ቆሮንቶስ ንቕድሜና ኣሎ 12 ሰብ ከዛረበሉ ዘይክእል ኢልዎ ኣሎ። ሃዋርያ ቅዱስ ጳውሎስ ኣብ ሳልሳይ ሰማይ ምስ ተመስጠ ሰብ ክዛረበሉ እቲ ንጽበየና ዘሎ ዘለኣለማዊ ክብሪ ናብኡ ብቑዓት ይግበረና እምበር በዚ ሕጂ ዘለና ዓቕሚ ክግለጽ ዘይከኣል ክብሪ እዩ ኢሉ። ቁጽሪ 10 እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ ንዓና ኣምላኽ ብመንፈስ ገይሩ ገለጸልና። ስለዚ እቲ ዘይምርመር ምስጢር፣ ኣምላኽ ግን ብመንፈስ ቅዱስ ገይሩ ገለጸልና። እዚ ሕጂ ዘርኣኹኻን ብድሕር ሕጂ እውን ከርእየካ ዘለንን ንኽትምስክር እዩ ዝብሎ። እዚ ሕጂ ዝረኣኻዮ ነቲ ልዑል ክትርእዮ ካብ ኣፉ ኸኣ ቃል ክትሰምዕ እዩ። ኣምላኽ ብመንፈሱ ገይሩ ዝገለጸልና እዩ። ምኽንያቱ ጎይታ ክጽውዖ ከሎ ንሃዋርያ ጳውሎስ ብነቢይ ወይ ብሃዋርያ ወይ ብመጽሑፍ ገይሩ ኣይኮነን፣ ብቐጥታ ባዕሉ ኣብ በረኻ ደማስቆ እዩ ጎይታ ጸዊዕዎ፣ ከምቲ ኣብ ግብረ ሃዋርያት ምዕራፍ 9 ዝረኣናዮ። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ፣ ይቕሬታ፣ ኣብ ሰብ ዘሎ ነገር ዝፈልጦ ኸ እንታዋይ እዩ? እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን እዩ። ሰብ ምስ መንፈስ ኣምላኽ ምስ ሓበረ፣ መንፈስ ኣምላኽ ምስ ገለጸሉ እዩ እቲ ናይ ኣምላኽ ነገር፣ እቲ ናይ ኣምላኽ ድሕነት፣ ናይ ኣምላኽ ክብሪ፣ ናይ ኣምላኽ ተበጃውነት፣ ናይ ኣምላኽ ፍቕሪ፣ ናይ ኣምላኽ ምሕረት ክፈልጥ ዝኽእል። ብዘይ መንፈስ ኣምላኽ ነቲ ናይ ኣምላኽ ጸጋታት ክፍለጥ ኣይከኣልን ኢሉ። ንሕና ግና ኢሉ እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ክብሪ ንዝኽሪ ስሙ ይኹን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም፣ ብኣምላኽ ተዋህበና ክብል ከሎ ኩሉ ጸጋታት እኮ እንተሎ ኣብዚ እታ ቀንዲ ሕመረት ገይርዋ ዘሎ እንታይ እዩ? እቲ ድሕነት፣ እቲ ተበጃውነት እዩ ማለት እዩ። በጀካ እቲ እተሰቕለ ካልእ ኣይፈልጥን እየ ኢሉ። በጀካ እቲ እተሰቕለ ኢየሱስ ክርስቶስ ካልእ ከይፈልጥ መደብኩ ኢሉ። ምኽንያቱ ከምኡ ክብል ከሎ ኩሎም ሌዋውያንን ሊቃነ ካህናትን ጸሓፍትን ፈሪሳውያንን እዚ መስሓቲ፣ እዚ ዓርኪ ሓጥኣን እዩ፣ ንሕና ሓጥእ ሰብ ኢና ቀቲልና ኢሎም ኣብ ዝዛረብሉ ዘለዉ ዝነበሩ ግዜ እዩ። ንሕና ኸኣ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘለና። እግዚኣብሔር ሎሚ ቤተ ክርስቲያንና ኣብ ከቢድ ዕግርግር፣ ሎሚ ህዝብና ኣብ ከቢድ ህውከት ዝነብር ነዚ ካብዚ መስመር ዝምጻእ ኢሉ። መንፈሳዊ ነገር ምስ መንፈሳዊ እናሰማማዕና ኢሉ። ንሕና ኸኣ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን ንዛረብ ዘለና እዩ። ንዓና ትምህርትና እዩ። መንፈሳዊ ምስ መንፈሳዊ እናሰማማዕና እዩ። ስለዚ ናይ ቤተ ክርስቲያን ዘይኮነ ኣብ ቤተ ክርስቲያን ኣምጺኻ ክተተግብሮ፣ ናይ ኣንጻር ቤተ ክርስቲያን ዘይኮነ ኣብ ቤተ ክርስቲያን ኣምጺኻ ክትገልጾ ትፍትን። እዚ ኩሉ ሽግር ዝመጽእ ዘሎ እዚ እዩ። መንፈሳዊ ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን ንዛረብ ዘሎና እዩ። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን። ብመንፈስ ዝምርመር ስለ ዝኾነ ኸኣ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ። እቲ ስጋዊ ሰብ ኣብ ሮሜ ደጋጊሙ እቶም ብስጋ ዝነብሩ ንኣምላኽ ከስምርዎ ኣይከኣሎምን እዩ። ሓሳብ ስጋ ጥራይ ምሕሳብ ሞት የምጽእ፣ ሓሳብ መንፈስ ግን ዘለኣለማዊ እንዳበለ ብዛዕባ ስጋን ባህርያት ስጋን ገሊጹ ነይሩ። ስለዚ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን፣ ብመንፈስ ዝምርመር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ይከኣሎን እዩ። ስለዚ ክርዳእና እንተኾይኑ ብመንፈስ ኣምላኽ፣ ንቓል ኣምላኽ ብመንፈስ ኣምላኽ ምስ እንምርምሮን ብመንፈስ ኣምላኽ ብጸሎት ብምግላጽ ምስ እንረኽቦ ጥራይ እዩ። መወዳእታ ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸንታዋ እዩ። ንሕና ግና ሓሳባት ክርስቶስ ኣለና ኢሉ። ንሕና ግና ሓሳባት ክርስቶስ ኣለና። እምበኣርሲ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና ግና ሓሳባት ክርስቶስ ኣለና። እዚስ ምስ በለ እዩ ሃዋርያ ቅዱስ ጳውሎስ ኣብ ፊልጵስዩስ ምዕራፍ 2 ቁፅሪ 5 "እቲ ኣብ ክርስቶስ ዝነበረ ሓሳብ ኣባኹም ከኣ ይሃልኹም" ክብል ከሎ ንባዕሉ ኣብ ጸጋ እዚ ንሕና ግና ሓሳባት ክርስቶስ ኣሎና። ጎይታ የሱስ ክርስቶስ ብግብሪ ዘይገበሮ ንደቀ መዛሙርቱ ይመሃሮምን ደቀ መዛሙርቱ ኸዓ ጎይታ ክምህሮን ክገብሮን ዘይረኣዩ ዘይገበርዎን ዘይተማህርዎን ኣይመሃሩን እዩ። ስለዚ ንሕና ግና ሓሳባት ክርስቶስ ኣለና። እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ኣብዚ ዝጸናሕናዮ ምዕራፍ 1 ምዕራፍ 2 ካብቲ ብምሉኡ መምህር ንተኽለ ማርያም ዝገለጹልና እዚ ተረዲእኒ ንብሎ እንተሎ ግዜ ኣለና፣ ግዜና ንጠቐመሉ። ወይ ከዓ እዚ ኣይተረዳእንን ንብሎ እንተሎ ሕራይ ዕልልታ ሓብትና። ናተይስ ሕቶ እያ። ምናልባት ኣብ ዳሕራይ ንሪኣ ንኸውን፣ ግን፣ ሃዋርያ ጳውሎስ ሲ ንደቂ ኣንስትዮ ኣብ ቤተ ክርስቲያን ክዛረባ፣ ተዘይተዛረባ ከም ዝሓይሽ ኣብ ቤተን ንሰብኡተን ክሓቱ ኣለወን ይብል እዩ። ኣንተ ወይ ካብ መምህር ተኽለ ማርያም ገልፂ ከለዎ ከዓኒ፣ ደቂ ኣንስትዮስ ርእሰን ይሸፈና ኢሉ እሞኒ መንፈሳዊ ትርጉምስ ኣለዎ ድዩ? ክትገልፅሎ ደልየ። Thank you. ቃለ ህይወት የስማዓልና። ብትኽክል መንፈሳዊ ትርጉም ኣለዎ። መምህር፣ ሓውና፣ ተስፋ ገብር ትሰምዕዎ ትህልው ናይ ዕልልታ ሓብትና ሕቶ። ስለዚ ርእሰን ይሸፈና ክብል ከሎስ እንታይ መንፈሳዊ ትርጉሙ? ከማ ድያ ዕልልታ ሓብትና? እወ፣ እወ። ሕራይ መምህር ተኽማርያ? ድሓን ናብ መርጌታ ክገድፋ እየ። ና ድሓን ናባኹም። እና ናይ ፋልኩም ባዕልኹም ዳ መለሳ። ድሓን ትትርጓሜ ጽቡቅ ጌርኩም ርኢኹም ኣለኹም እንዲኹም ናባኹም ዳ። ኖ፣ ኖ፣ ኣፍቂደ። ድሓን፣ ኖ፣ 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 በመርጌታ። ምሳስ ካባይ ንላዕሊ ርኢኹም ኣለኹም እሞኒ ድሓን በቲ ትፈልጥዎ ኣለኩም። እግዚኣብሔር መስገን ድሓን ስለ ቃላቱ እግዚኣብሔር ዝተመስገነ ይኹን። ምርጫ ሂብሎ፣ ምርጫ ሂብሎ። እቲ ምርጫ ከዓ እንታይ እዩ? ወይ ትቆረጽ ወይ ከዓ ትጎልበብ ኢሉ ማለት እዩ። ስለዚ ርእሲ ቤተ ክርስቲያን ክርስቶስ፣ ርእሲ ሰበይቲ ከዓ ሰብኣይ ኢሉ ንክርስቶስ፣ ወኪሉ ኣቦ ናይቲ ገዛ፣ ስለ ዝኾነ ጓል ኣንስተይቲ ክትጉልበብ ክሳብ ሕጂ ኣብ ቤተ ክርስቲያንና፣ ቤተ ክርስቲያንና ጥራይ ዘይኮነ ኩለን ኣብተን ናይ ኦሪየንታል ቸርች ዋላ ግብፃውያን ኣብ ቤት እግዚኣብሔር ኣብ ጸሎት ኣብ ኣምልኾ፣ ኩሉ ይጥቀምሉ እዮም። ዋላ ከምዚ ናህና ነጸላ እንተዘይገበሩ ወይ መጎልበብ እንተዘየምጻ እታ ቤተ ክርስቲያን እውን ኣብቲ መእተዊ ናይቲ ቤተ ክርስቲያን፣ መጎልበቢ መልእኽቲ ዘለዎ ስእሊ ኣድህኖ ዘለዎ መጎልበቢ ሒዛ ትመጽእ እያ። ስለዚ፣ ክርስቶስ ርእሲ ቤተ ክርስቲያን እዩ፣ ሰብኣይ ከዓ ርእሲ ሰበይቲ እዩ። ስለዚ ሰበይቲ፣ ትጎልበብ እንድሕር ክትጎልበብ ዘይደልያ ግን ርእሳ ትቆረጽ ኢሉ ክልተ ምርጫ ይብሎ ማለት እዩ። ስለዚ፣ ብዙሕ ትርጓሜ ኣለዎ። ንግዚኡ ግን እዚ ይኣኽለና ኮይኑ ይስምዓኒ። ተመሊሻ ክትከውን ከዓ ተስፋ ገብር። ዕልልታ ሓብትና። ድሓን ካልእ ግዜ ከዓ ስፍሕ ኣቢልኩም ትገልፀልና። ኣራይ፣ ኣራይ። ኣራይ ካልኦት? ኣቦና ምርጌታ፣ ምዛ ናይ ሓፍትና ትኸይድ ናይ ድምሪ ካብ ትዕግስትና ደኣ ከይተውፃና እምበረ፣ እዚኣ ኣራይ። ብዛዕባ ናይ ጉልባብሲ፣ ንሕና እኳ ዋላ ሓንቲ እታ ሽሙ ማለት በቲ ዘሎ ናይ ቃል ኣምላኽ ኢና ንኸይድ ዘለና። ግን ኣብ ካልእ ቸርችታት ከምዚ ናይ በዓል ካቶሊክ ገለ ከይድ ከለኻ ሲ፣ ኣዝዩ በቃ ኣብ ቸርች ሲ፣ በቃ፣ ማለት ሓፂር ተኸዲነን፣ ኣካላትካ ዘርኢ ክዳውንቲ፣ ጨጉርኻ፣ ሕጂ ናይ ጨጉሪ እንድያ ኢላ እቲ ቤተክርስትያን ሲ ክትኣቱ ከለኻ ሲ ነቲ ቃል ኣምላኽ ደኣ ኣድህቦኻ ክኸውን ኣለዎ እምበር፣ ማለት ሰብ ፍጡር እንድዩ፣ ኩሉ ዓይነት፣ ከምኡ ግልፂ እንተ ደኣ ኮይኑ ሲ ነቲ ሰብ እንዳመሃረ ከሎስ ኣብ ደይ ዓይኑን ኣብ ደይ ሓሳባቱን ተእትዎ ኣለኻ ማለት እዩ። ሕጂ፣ ጨጉርና ክንሽፈን ከም ዘለና፣ ኣከዳድናና ከማን ኣብ ቤተክርስትያን ይኹን ዋላ ኣብ ካልእ ሲ፣ ብዝተኻእለ መጠን እቲ ኣካላትካ ዝሽፍን ክኸውን ኣለዎ። ስፔሻሊ ግን ኣብ ቸርች ሲ፣ ከመይ ጌርካ ኢኻ እሞ ሓፂር ተኸዲንካ ሰለፍካ ደርኢ ክትክደን ከለኻ ሲ ዋላ ጳጳስ ይኹን ዋላ ቀሺ ይኹን ዋላ ዝኾነ ዓይነት ሰብ ካብ ወዲ ተባዕታይ ሓሊፉስ ዋላ ጓል ኣንስተይቲ ከማን ትጥምተሉ ተኣሽሙ እዩ። ማለት ትጥምት ክብል ከለኹ፣ ኣዝዩ፣ ግናይ ምዃኑ እየ ኣነ ዝርድአኒ። ሕጂ ሓደ ሓደ ግዜ ኣብዚ ናይ ካቶሊክ ቸርች እንተ ደኣ ከይደ ዓዲመ ገለ ማለት ጎረባብትና ገለ እንተ ደኣ ናይ ሆሊ ኮሙኒየን ኣለወን ገለስ፣ I don't know እቲ ቸርችስ ከመይ ገይሩ እዩ፣ ማለት ይድንፅወኒ። ካብ ምድንፃው ሓሊፈ ዋላ ሓንቲ ክብል ኣይክእልን እየ። ግን፣ ከም ሰብ መጠን ከማን ዋላ ኮፍ ኢልካ ክትብል ከለኻ ሲ እንኳን እቶም ኣብ ላዕሊ ኣካላት ዘለዉ ዝምህሩስ ነቲ ኮፍ ኢሉ ዝርኢ ሰብ ከማን ኣዝዩ ብጣዕሚ ዘሰንብድ እዩ እሞ፣ ትገርመኒ። ሕጂስ ማለት I don't know ኣካላትካስ ኣብ ቤተክርስትያን ክትከይድ ከለካ ክትሽፈን ኣለዎ ካብ ጫፍ ስጋዕ ጫፍ እግርኻ ማለት እዩ። እንታይ እዩ ነቲ ዕንቅፋት ከይትኸውን ማለት እዩ። እንዳመሃረ ከሎ ሰብሲ፣ ዓይኒ እያ፣ ዓይኒ ከዓ ኩሉ ትርእያ ማለት እዩ። ኣብ ናህና የለን፣ ኦፍ ኮርስ የለን ከምኡ። ግን ኣብዚ ናይ ካልእ እምነታት ግን ቁሩብ ኣሰካፊ ጉዳያት ትርእየሉ እሞ፣ I don't know። ካብቲ ትምህርትና ግን ከይተውፃና ሶሪ እንዳሓተትኩ እየ። ደሓን እግዚኣብሔር ይመስገን ኣገዳሲ እንድዩ። ኣብ ቀዳማይ ቆሮንቶስ 10:31 ሲ፣ ኩሉ ንኽብሪ ኣምላኽ ግበርዎ እዩ። ኩሉ ንኽብሪ ኣምላኽ ግበርዎ። ኣብ ቤት ኣምላኽ ጥራይ ዘይኮነስ ኣብ ኩሉ ኣብ ዝበዝሕ እቲ ናይ ዓለማዊ ቤት ፅሕፈታት እውን ኣብ ቤት ፅሕፈት ንኸምኡ ዝዕድም፣ ናብ ዝሙት ዝዕድም ሓሳብካ ዘብል ክዳን ተኸዲኑ ናብ ኦፊስ ከይኣቱ ወዲ ይኹን ጓል ዝእዝዝ መምርሒ ዘለዎን ብዙሓት ትካላት ኣለዋ። ማለት ካብ ስነ ምግባር ወፃኢ ዘይኮነ። ስለዚ፣ ንምንታይ ዕላማ እዩ? ዋላ ንነብስና እንድሕሪ ሓቲትና ሲ ናብ ቤት ኣምላኽ ክንመፅእ ከለናስ ነብስና ከነርኢ፣ መልክዕና ከነርኢ ወይ መልክዕ ናይ ሰባት ክንርኢ ዘይኮነስ ናብ ቤት ኣምላኽ ክንመፅእ ከለናስ ነብስና ርኢና፣ ሓጢኣትና ርኢና፣ ድልየትና ርኢና፣ ፀገምና ርኢና፣ ስለቲ ዝተገብረልና ከነመስግን፣ ስለቲ ዘቐንዝወና ዝኸብደልና ከልዕለልና ክንልምን፣ ስለዚ ተሓጣእናዮ ክምሕረና ኣብ ዙፋን ኣምላኽ ማለት ኣብቲ ቤት ኣምላኽ ክንመፅእ ከለናስ ሃዋርያ ቅዱስ ጳውሎስ ንቕድሜና ኣሎ። ንሰብ ገላትያ ሲ ክሳብ ክርስቶስ ኣብ ልብኹም ዝሰኣል ኢሉ ማለት ክሳብ ክርስቶስ ኣብ ልብኹም ዝሰኣል ሲ ከም ሕማም ሕርሲ ፅዕረልኩም ኣለኹ ኢሉ። ስለዚ ብቐንዱ፣ ኣብቲ ቅድሚ ንጉስ ነገስታት ኩላህና ንፈልጥ ኢና። ኣብ መናጀር ክትኣቱ ከለኻ፣ ኣብ ኤምባሲ ክትኣቱ ከላ ሰብሲ ክሳብ ክንደይ፣ ኣብ ኢንተርቪው ክኣቱ ከሎ ክሳብ ክንደይ ነብስና ነብሰ ማህና ክሳብ ክንደይ ፍርሒ ስማዓና ክሳብ ክንደይ እንታይ ክብል እየ፣ እንታይ ክብለኒ እዩ። ግን ኣብ ቅድሚ ኣምላኽ ክትቀርብ ከለኻ ኸ? ስለዚ ኩሉ ንኽብሪ ኣምላኽ ግበርዎ ዝብል ብቓል እግዚኣብሔር መሰረት ይኹን ብስነ ምግባር ይኹን ጥራይ ንኻልኦት ሓደጋ ተእቱ ንባዕልኻ እውን ሓደጋ ይወድቀካ ማለት እዩ። ምኽንያቱ፣ ካብ ስነ ስርዓት ወፃኢ እንድሕር ኮይኑ ነቲ ከምቲ መኣዛ ቅዱሳን ሓብትና ዝበለቶ ሰብ ብዘይሓሰቦ ብዘይመደቦ እውን ኣብ ካልእ ስሕተት ክወድቕ ስለ ዝኽእል፣ እቲ ኣብ ካልእ ስሕተት ክወድቕ ዝኽእል ከዓኒ ዋላ ንዓኣተን እውን ከይሓሰብኦ ንኸምኡ ኢለን ዘይኮናስ ንኻልእ ኢለን ዝገበሮ ሓደጋ ከምጽእ ስለ ዝኽእል፣ ከምቲ ንቅዱሳት ኣንስቲ ዝግባእ እሩም ኣለባብሳ ኢልዎ ኣሎ ሃዋርያ ቅዱስ ጳውሎስ። ብኣዘራርባ፣ ብኣከዳድና፣ ብኣለባብሳ እሩም ብዝኾነ ኣለባብሳ ኢሉ ከዓ ገሊጽዎ ኣሎ። ከምቲ ቅዱሳት ኣዴታት፣ ከምቲ ቅዱሳት ኣንስቲ ኢሉ እሞ፣ ሃዋርያ ቅዱስ ጳውሎስ ብዛዕባ ጉልባብ ርእሲ እዩ ተዛሪቡ። እንቋዕ ሎሚ ሃለወ ሃዋርያ ቅዱስ ጳውሎስ። ሎሚ ሓጺር ምኽዳን ጥራይ ዘይኮነስ፣ ዕራቕካ ምዃኑ፣ ዕራቕካ ምጻእ እውን ከም ምዕባለ ኣብ ዝቑጸረሉ ኣዝዩ ከቢድ እዋን ኢና ዘለና እሞ፣ ነዚ ኸኣ እዩ ሃዋርያ ቅዱስ ጳውሎስ፣ ንሕና ግና ሓሳባት ክርስቶስ ኣለና። እቲ ብስጋ ዘሎ ነቲ መንፈስ ኣምላኽ ክበጽሖ ክርድኦ ኣይክእልን እዩ ኢሉ። ምኽንያቱ ናጽነት እንድዩ፣ መሰል እንድዩ። ድላይካ እንተተኸደንካ፣ ድላይካ እንተገበርካ መሰል እንድዩ ዝበሃል። መሰል ንጥፍኣትካ እውን መሰል ኣለዎ እዩ። ስለዚ ኩሉ ዓለም ከኣ ገደብ ዘይብሉ ህይወት የለን። ቀይሕ መብራህቲ ተወሊዑ ከሎ መሰለይ ድላየ ክገብር ኢልካ እንድሕር ኬድካ ክትጋጮ ኢኻ ማለት እዩ። ድራይቭ ላይሰንስካ ክትምንጠል ኢኻ ማለት እዩ። እሞ ኣብቲ ንጉስ ነገስታት ክንቀርብ ከለናስ እቲ ንጉስ ነገስታት ከመይ ይርእየኒ? ሓጢኣተይ ከመይ ይርእዮ? ድኻመይ ከመይ ይርእዮ? ጸገመይ ይርእዮ? ከመይ ይምልሰለይ? እንድሕር ነዛ ኣስተንትኖ እዚ ኮይንና ናብዚ መንፈስ እዚ እውን ኣይንኣቱን ኢና። ቤት ጸሎት ቤት ጸሎት ክኸውን፣ ኣብ ቤት ጸሎት ጥራይ ዘይኮነስ ዋላ ኣብቲ ማሕበራዊ ጉባኤታት ንኸዶ እውን ኩሉ ነናቱ ዘዝምልከቶ ኣለዎ እዩ። እሞ እግዚኣብሔር ናብዚ እሩም ዝኾነ ኣካይዳ፣ እሩም ዝኾነ ኣለባብሳ እምበር ዓለምና በቲ ትጽለሎ ዘላ ደድሕሪኣ እንድሕር ከድና በቲ ትጠፍኦ ዘላ ንሕና እውን ክንጠፍእ ስለ ዝኾንና እቲ ንገብሮ ከምቲ ቃል ኣምላኽ ኢልዎ ዘሎ እንተበላዕኹም እንተሰተኹም ወይ ዝኾነ ይኹን ተገበርኩም ንኽብሪ ኣምላኽ ግበርዎ ኢሉ። ኩሉ ንገብሮ ንኽብሪ ኣምላኽ ክኸውን እግዚኣብሔር ይደግፈና። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ኣብ ቀዳማይ ቆሮንቶስ፣ ካልኣይ ቆሮንቶስ ኢና ዘለና። ከምኡውን ሓውና መምህር ተኽለማርያም ናይ ሙሉኡ ናይ ቀዳማይ ቆሮንቶስ ጽማቕ ክቕርቡልና ጸኒሖም። ምናልባት ሕጂ ዝሓለፈና እውን ተመሊስና ግዜ ጌርና ክንሪኦ ስለ ንኽእል፣ ብፍላይ ከዓ እንዳገለጹ ከለዉ እቲ ንባብ እንዳንበብናዮ፣ እቲ መወከሲ ዝተጠቕሙሉ፣ ካበይ ከም ዝተጠቕሙሉ እሱ እውን ተቐሚጡ ስለ ዘሎ፣ ናይ ብሓቂ ብትኽክል ተተኸታቲልናዮ፣ ኣዝዩ ክጠቕመና እዩ እሞ፣ ግዜ ጌርና ክንከታተሎ ናይ እግዚኣብሔር ቅዱስ ፍቓድ ይኹነልና። ዝኾነ ሕቶ ወይ ርእይቶ እንተዘይብልና፣ ኣቦና ኣቤ መልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ እዕድም። ሕራይ ኣቦና የቐንየለይ። ዘመን ኣገልግሎትኩም ይባረኽ። ከምኡ እውን ሓውና መምህር ተኽሉ ኣስፊሕኻ ገሊጽካልና እሞ ኣምላኽ መመሊሱ ምግላጹ የብዝሓልካ፣ ጸግኡ የብዝሓልካ፣ ኩሉ ኣገልግሎትካ ጉዕዞኻ ድማ እግዚኣብሔር ምሳኻ ይኩን። ከምኡ እውን መዝሙር ዘሚርክልና ሓፍትና ምሉ ዝማሬ መላእኽቲ የስምዓልና። እቶም ኩልኹም ኣሕዋት ኣሓት ድማ እታ እተዘመረት መዝሙር ይኹን ነዚ ካብ ቀዳማይ ቆሮንጦስ እንመሃሮ ዘለና ብቓል ኣምላኽ ገርኩም ሓሳብኩም፣ ርድኢትኩም፣ ኣስተንትንኹም ክትገልጹ ዝጸናሕኩም ዝጸናሕኽን ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ኣብታ ምዕራፍ 2 ቁጽሪ 13፣ ንሕና ኸዓ መንፈሳዊ ነገር ምስ መንፈሳዊ እናኣሰማማዕና መንፈስ ቅዱስ ብዘምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን። እንዛረብ ዘሎና። መንፈሳዊ ነገር ክትዛረብ፣ መንፈሳዊ ነገር ክትምህር እንተ ደኣ ኮንካ፣ ምስ ናይ ዓለም ኣዛሚድካ፣ ምስ ናይ ዓለም ኣሰማሚዕኻ ክትምህር ኣይትኽእልን ኢኻ። ምኽንያቱ መንፈሳውን ስጋውን ሕቖን ከብድን እዩ። እቲ ስጋ እትደልዮ፣ እታ ነፍሲ ወይ ድማ እቲ መንፈሳዊ ኣይደልዮን እዩ። መጻርርቲ ስለ ዝኾነ እዩ። ንሕና ግና መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ኣይኮናን እንዛረብ ዘለና ኢሉ። ክብሪ ንኣምላኽ ይኹን። ሃዋርያ ይሁዳ ሓንቲ ምዕራፍ እዩ ጽሒፉ። ኣብታ ምዕራፍ 1 ቁጽሪ 19፣ እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም ኢሉ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። እዞም መንፈስ ዘይብሎም ስጋውያን እዮም፣ ምፍልላይ ድማ ዘምጽኡ እዮም ዝብሎም ዘሎ ሃዋርያ ጳውሎስ፣ ከም መንፈሳውያን ኮይኖም ዝሓስቡ ግን እቲ ዝዛረብዎ፣ እቲ ዝምህርዎ፣ እቲ ዝገብርዎ ግና ምስ መንፈስ ዘይሰማማዕ፣ ብመንፈስ ቅዱስ ዘይተመርሐ ስለ ዝኾነ እንታይ የምጽኡ ኢልዎም? ምፍልላይ የምጽኡ፣ መንፈስ ድማ የብሎምን፣ ስጋውያን እዮም ድማ። እዚ ኩሉ ዝያዳ ንመን እዩ መጠንቀቕታ? ከምቲ ኩሉ ግዜ ዝበሃለና ናይ ካልኦት ታሪኽ፣ ናይ ካልኦት ተገብረልና ክንፈልጥ ዘይኮንና ኣብዚ ዘለና፣ ህይወትና ክንፈልጥ፣ መገድና ከነቕንዕ ኢልና ኢና። እዚ ቃል ንዓይ እዩ ዝዛረበኒ ዘሎ ኢልና ኢና ኣብዚ ጉባኤ እዚ ዘለና። እሞ ንሕና ድማ ክንዛረብ ከለና ነቲ መንፈሳዊ ነገር ምስ መንፈሳዊ እናኣሰማማዕና፣ ከምቲ መንፈስ ቅዱስ ዝምህረሉ ጌርና፣ ካብ ኣምላኽ መንፈስ ቅዱስ ሓቲትና ክንምህር፣ ከነገልግል፣ ህይወትና ክንመርሕ፣ እንተ ደኣ ኮይንና፣ በቲ መንፈስ ክንምራሕ እምበር፣ ብጥበብ ሰብ ዝምህረሉ እንተ ደኣ ኮይኑ፣ ምፍልላይ እዩ ክመጽእ። ኣብ ምፍልላይ ድማ እንታይ እዩ ድመጽእ? ዕንወት እዩ ድመጽእ። እዚ ኩሉ ኣብ ዓለምና ሎሚ እንሪኦ ዘለና ወገን፣ ሻራ፣ ምፍልላይ እንታይ ዝፈጠሮ እዩ እንተ ደኣ ኢልና፣ ነቲ ኣብ ክንዲ ብመንፈስ ቅዱስ ንምላእ፣ ብስጋ ነገር ስለ እተሰዓርና ኢና። ብስጋ እንድሕር ተሳዒርካ ድማ ኣብ ስጋ ስስዕቲ ኣሎ፣ ትዕቢት ኣሎ፣ መን ከማይ ኣሎ፣ ንዓይ ይጥዓመኒ ኣሎ፣ ኣንነት ኣሎ። እዚ ተልዩ ድማ ኩሉ እንታይ እዩ ደምፅእ? ምፍልላይ የምፅእ። ኣብ ምፍልላይ ድማ ሓይሊ የለን፣ በረኸት የለን፣ ህይወት የለን። እሞ እዚኣቶም ምፍልላይ ዘምፁ መንፈስ ዘይብሎም ስጋውያን እዮም። ካብ ከምዚ የድሕነና። ነቲ መንፈሳዊ ምስ መንፈሳዊ እናኣሰማማዕና መንፈስ ቅዱስ ብዝምህረሉ ቃል እናኣሰማማዕና ዘረባና እሱ፣ መምርሒ ኣገልግሎትና እሱ፣ መምርሒ ህይወትና እሱ ንክኸውን እግዚኣብሔር ንኩልና ይሓግዘና። ስለ እዚ ዘምሰየና ግዜን እዚ ጉባኤ እዝን ድማ ንኣምላኽ ምስጋና ይብፅሓዮ። መደብና ብጸሎት ክንዓጹ፣ ኩልና ንጸሎት ሓፍ ንበል። ከም ምሕባር ሰንበት እውን ክንሕብር ኢና። ግን ንሰሉስ ድማ በዛ ዓዲ ኢንደፐንደንስ ደይ እዩ። ግን መድሃኒ ኣለም ስለ ዝኾነ እቲ ዕለት እቲ ኩልና ካብ ስራሕ ዕረፍቲ ስለ ዝኾንና ብምኽንያት በዓል ኢንደፐንደንስ ደይ ኣብ ኣገልግሎት ክንርከብ ድማ ሓደራ። መድሃኒ ኣለም ሽዑ ቅዳሴ ኣለና። እቲ ናይ ምሸት መደብ የብልናን። ንጎ ካብ ሰዓት 6 ጀሚርና ግን ክሳዕ ፍርቂ መዓልቲ ማህሌት፣ ፍርቂ መዓልቲ ድማ ቅዳሴ ክንኣቱ ኢና ማለት እዩ። እሞ ናይ ሽዑ ሰባት ትግበረና። ሰላም የቐንየና ኣምላኽ። ሕጂ ግና መደብና ብጸሎት ክንዓጹ ኩልና ካብ ዘለናዮ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ጀካኻ እንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለምን ዝምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ግራውትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ዝጸለናዮ ጸሎት ኣብ እዝንኻ በጺሑ ንስኻ ትቕበሎ፣ ሰሚዕኻ ድማ ከም ቃልካ ክትንገብረልና ንልምነካ። ጾምና ባርኸልና፣ ቀድሰልና፣ ጾመ ድሕነት፣ ጾመ ምሕረት ግበረልና። ክትምህረና ዘምሰኻ ቃልካ ድማ ኣብ ልብና ክሓድር፣ ኣብ ኣእምሮና ክቕረጽ እሞ ክንነብረሉ፣ ብመንፈስ ክንዓብየሉ፣ ነቲ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ፣ መንፈስ ቅዱስ ብዝመርሓሉ ክንምርሓሉ፣ ክንመሃረሉ፣ ክንምህረሉ፣ ክንመላለሰሉ፣ ክንነብረሉ ድማ ንስኻ ሓግዘና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣስማቶም ትፈልጦም፣ ሕማሞም ትፈልጥ ኢኻ እሞ ሕማሞም ፈውስ፣ ስቓዮም ኣቕልል፣ ስባሮም ጸግን፣ ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሶም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና፣ ዝወለደ ኩሉ የሐጉሰልና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበው ካህናት ወአበው ዲያቆናት ሮንስ አድርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ ንዝመጽእ ሓልወና ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ክሳዕ ሕጂ ምሳና ዘሎ ኣምላኽና ምስጋና ይብጽሓዮ። ተረፈ ዝሃበና ግዜ ድማ ኣምላኽና ከይፍለየና፣ ንሕና እውን ከምቲ እተኣዘዝናዮ ክንነብረሉ እግዚኣብሔር ይርድኣና። ንኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦታትና ቃለ ኣሕዋትና። ህይወት የስምዓልና። ብሩኽ ለይቲ ኩልኹም። ኣሜን ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብዓትን ክትከታተልዎ ዘምሰኹም፣ ቅድስቲ ቤተ ክርስቲያን ብሕቡእ ዝርኢ ህያው እግዚኣብሔር ኣምላኽና፣ ሂቡ ዘይውድኦ፣ ሂቡ ዝቕበል፣ ክቕበል ከሎ ዘይውሰኾ፣ ክህብ ከሎ ዘይጎድሎ፣ ሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን፣ ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረድኣና፣ ንዝመጽእ ኸኣ ብደሓነ ሰላም ዓቂቡ ብኸምዚ ክንጋባእ ናቱ ቅዱስ ፍቓድ ይግበረልና። ሰላም እተው፣ ብሰላም ይራኽበና። ኣሜን። ቃለ ህይወት ኣሜን። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት።